ገሊጽካያ ኣለኻ። ምኽንያቱ ኣነ ወላ ንባዕላ ጸኒሐ ምስ ህይወተይ እተሓዞ ወይ ከዓ ምስ ናይ ፋሚሊ ወይ ትፈልጦ። ሓቋፊት ኩላትና ናይ ህልምና ውህደት፣ ብጅሆ ህዝብና ኣብ ደገ ኣብ ስደት፣ ዕድል ተጠቂምና ከነኻዕብት ፍልጠት፣ ቅኒት የድልየና ናብራ ንምምካት። ማፀን ተበጊሳ ንኹሉ ትሓቁፍ፣ ክትጽግን ክትትክእ ክሳራ ናይ ሕሉፍ። ማፀን ተበጊሳ ንኹሉ ክትሓቁፍ፣ ብኽእለቱ ኩሉ ክሳተፍ፣ ከም ናይ ኣደ ማፀን ንኹሉ ትጥርንፍ። መታን ክጣጥሕ ባይታ ወለዶና፣ ኣብ ማፀን ንሳተፍ፣ ሕልና ነግህዶ። ነግህዶ፣ ነግህዶ፣ ኣብ ማፀን ነግህዶ፣ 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 ኣብ ማፀን ነግህዶ። ሓቋፊት ኩላትና ናይ ህልምና ውህደት፣ ብጅሆ ህዝብና ኣብ ደገ ኣብ ስደት። ሰላም ሰላም፣ ኣብ ሙሉእ ዓለም ዘለኹም ስድራ ማህፀን እንቋዕ ሰላም መጻኹምና። ሎሚ ምሸት ከዓ ከምዚ ትርእይዎ ሓዳሽ ጋሻ ሒዝናልኩም መጺና ኣለና። ብዛዕባ ስድራ ጥርናፈ ኣብ ዓዲ እንግሊዝ ዝምልከት ክትነግረናን ክትረድኣናን ምስኣ ዕላል ከምስየና እዩ። ምሳና ዘላ ሓፍተይ፣ ንእሽተይ ሓፍተይ ኣስሊ ቴድሮስ፣ እሳ ከዓ ኣብዚ እዋን እዚ ኣብ ግሬተር ማንቸስተር ኢሚግሬሽን ኤጀንት ትበሃል ኣብ ማንቸስተር፣ ኬስ ወርከር፣ ሌቨል 2 ኢሚግሬሽን ኤንድ ኣሳይለም እያ ትሰርሕ። ናታ ሪሚት ወይ ናታ ዓውዲ ከዓ ኣብ ዝበለፀ ኣብ ስድራ ጥርናፈ ኣብ ፋሚሊ ሪዩኒየን ንብሎ ኣብ ዓዲ እንግሊዝ ኢና ክንገብር፣ ቁሩብተይ ዕላልን ፀወታን ማለት እዩ። ክንዕልል ክንፈልጥ እንታይ ማለት እዩ ስድራ ጥርናፈ። So I think ኣስሊ መስለኒ ስላይድ ሾው ሒዛሃና መፅያ ሃላ፣ ብዛዕባኡ ፓወርፖይንት ገይራ ከተረድኣና። ስጋዕ እዚ መደብ ዝውዳእ ምሳና ክትኮኑ ንዕድመኩም። ዝከኣለኩም ከዓ ሼር፣ ላይክ፣ ሰብስክራይብ ክትገብሩ ንዕድመኩም። ከመይ ኣምሲኺ፣ ከመይ ኣምሲኺ ኣስሊ? Thank you. ደሓን ዶ ኣምሲኹም ኩልኹም? So, are we starting? Oh, all right. So, can I share? ከመይ ኣምሲኹም ኩልኹም ኣብ ዓዲ እንግሊዝ ወይ ኣብ ካልእ ዓድታት ዘለኹም? ብጣዕሚ ብሰላም ከም ትምስዩ ይኣምነልኩም። ኣነ ኣስሊ እየ ዝበሃል። So ናይ ስድራ ጥርናፈ ፋሚሊ ሪዩኒየን ዝበሃል እዩ። ሼር ትገብሩ ኣሎ? Is it, am I sharing? Or? No, you're not sharing. Okay. ሼር ኣይተገበረን ኣሎ መስለኒ። Yes. ሕጂ ኣላ ኣስሊ። Okay, so እቲ ኣዝዩ ሎሚ ደምፅኣና ዕላል ናይ ስድራ ጥርናፈ፣ እቲ ናይ ሕግታት እንታይ ከም ዝኾነ፣ መሰልካ እንታይ ከም ዝኾነ ክንዕለሉ እንድና ሎሚ ምሸት። So ስድራ ጥርናፈ ክበሃል ከሎ ናይ ዓዲ እንግሊዝ ሕግታት እንድና ክንዛረብ፣ ናይ ካልእ ዓድታት ሕግታት ነንበይኑ እዩ። So ናይ ዓዲ እንግሊዝ ጥራሕ ሕግታት ተኾይኑ፣ then you appreciate ማለት ሲ እቲ ናይ ካልእ ዓድታት ዘለኹም፣ I'm sure ማህፀን ኣብ ኩሉ ዓድታት እዩ ዝስማዕ። So ዝሰምዕዎ፣ so ሼር ስለ ዝኾነ፣ so ኣብቲ ናይ ዓዲ እንግሊዝ ጥራሕ ሕግታት ክንዛረብ ተኾይንና፣ ፋሚሊ ሪዩኒየን ዝብልዎ፣ ሬፊጂ ፋሚሊ ሪዩኒየን or ፋሚሊ ሪዩኒየን ኣብዚ ዓዲ ዝበሃል፣ ናይ ሓደ ሰብ ብኢዱ ክህብ ኣብ ዓዲ እንግሊዝ ክመፅእ ከሎ፣ ምስ ተቐበልዎ፣ ኣብቲያ ሳክሰስፉል ምስ ኮነ እታ ኬዙ ምስ ተቐበልዎ፣ so ክቕበልዎ ከለዉ እቲ ታይትል ናይ ኣሳይለም ሲከር ማለት ሓደ ሰብ ኢዱ ክህብ ከሎ ኣሳይለም ሲከር እንዲ ዝበሃል፣ ካብኡ ዳሕራይ ክቕበልዎ ከለዉ ሬፊጂ ኢሎም እዮም ዝፅውዕዎ። ሕጂ ንዑ እዩ እቲ ሬፊጂ ፋሚሊ ሪዩኒየን ዝበሃል። ሕጂ እቲ ሰዓት ክቕበልዎ ከለዉ ደን ሊጋሊ ብሕጊ ኣብ ዓዲ እንግሊዝ ክቕመጥ ይኽእል እዩ። ኢቭን እታ መንበሪቱ ሊሚትድ ትኹን፣ ሕፅር ዝበለት ትኹን እምበር፣ እቲ መንበሪኡ ሲ ከም ሬፊጂ ከም ኩሉ ሰብ ከም ዓዲ እንግሊዝ ሰብ ሲ እታ ሕግሱ ሓደ እያ ክትኸውን። ሕጂ እቲ እሷ ክህብዎ ከለዉ እታ መንበሪት ናይ ሬፊጂ፣ ደን እታ ሕጊ ናይ ምስ ስድራ ቤቱ፣ ኢሚድየት ስድራ ቤቱ ማለት ሰበይቱ፣ ደቁ ዝወለዶም፣ ዳሕራይ ተወለዱ፣ ምስ ወፀ ካብቲ ዓዲ ክጥርንፍሉ ሲ ሕጊ ኣለዎ። ንዓ ደሞ ክጥርንፍሉ ተኸዩ ደሞ ከም ኣፕሊኬሽን ገለ ክገብር ኣለዎ። ደን ፋሚሊ ሪዩኒየን ቪዛ ዝበሃል ኣሎ ዝህብዎም። እቲኦም ድሕሪ ሳ ምስ ተቐበሉ እዮም እቲኦም ስድራ ክጥርነፉ ዝኽእሉ፣ ክመፁ ዝኽእሉ ናብዚ ዓዲ። ሕጂ እቲ ሕግታት ናይ ፋሚሊ ሪዩኒየን ክትብሎ ከለኻ ኤግዛክትሊ ኢሚድየት ፋሚሊ ሪዩኒየን ክበሃል ከሎ እሳ እያ እታ ኣብኣ ብዙሓት ሰብ ኮንፊውዝ ትኸውን። ሕጂ እቲ ኢሚድየት ፋሚሊ ሪዩኒየን፣ ሰበይትኻ ሊጋሊ ተመርዓኻያ ወይ ብሕጊ ተመርዓኻያ ወይ ብሓንሳእ ዝነበርኩም ካብ ዓዶም ከይወፁ እናተወለዱ ቆልዑት ኣብቲ ክነብሩ ከሎ ኣብ ዓዶም ከይወፁ ማለት እዩ ተወለዱ፣ እሶም እዮም እቶም ኢሚድየት ፋሚሊ ሪዩኒየን ዝበሃል። ሕጂ መን እዩ ዝግብኦ እዚኣ ሕጊ ማለት እዩ? እቲኣ ፋሚሊ ሪዩኒየን ሲ ንመን እዩ ዝግብኦ እያ እታ ሕቶ። እቲ ሰብ በዚኣ ኢሚግሬሽን ሩል ማለት እዩ ክጥቀም ተኮይኑ፣ ስፔሲፊክ ማለት ኩሉ ኣሎ እንድዩ፣ እቲ ሰብ ነንበይኑ መንበሪ ክነብሮ ይኽእል እንድዩ። እታ ስፔሲፊክ ሬፊጂ ስቴተስ ትብል እያ፣ ወይ ደሞ ሁማኒታሪያን ፕሮቴክሽን ድሓዚኦም ናይ 5 ዓመት ሬፊጂ ማለት እዩ ኣብዛ ዓዲ፣ ከምዚ ስድራ ቤት ስድሮኦም ካምፅኡ ዝኽእሉ። ሕጂ ብብዝሓት ናይ ኤርትራዊ ክንዛረብ ተኮይንና ሬፊጂ ስቴተስ እዮም ድህብዎም። ሁማኒታሪያን ፕሮቴክሽን ንኤርትራዊ እኮ ኣይህብዎም እዮም፣ ግን ንዓን ክንዕልለሉ ተኮይንና ሁማኒታሪያን ፕሮቴክሽን ሲ ሓደ እያ ከም ሬፊጂ ስቴተስ። እታ ሕጊ ናይ መንበሪት ን5 ዓመት ክትመሃር፣ ክትሰርሕ፣ ኩሉ ሕግታት ሲ ሓደ እዩ ዝኸውን ማለት እዩ። ግን ንእሽተይ ፍልይነት ሲ ኣላታ ምስቲ ናይ ሬፊጂ ስቴተስ እና ናይ ሁማኒታሪያን ፕሮቴክሽን። ሕጂ ሳሲ ዕላል ሲ ካልእ መዓንቲ ክናምፃ ንኽእል እንድና፣ ናይ ሎሚ እሳ ኮነት እንታ ትዕልለና ዘላ። ሕጂ እቲ እወ፣ ብብዝሓት ሲ እቲ ሰብ ናህና ሲ ሬፊጂ ስቴተስ፣ ሕጂስ ሞር ሬፊጂ ስቴተስ እዩ ዝቕበል። እሳ ምስ ሓዘ፣ ደን እሳ ወረቐት ምስ ኮነት ደን ፋሚሊ ሪዩኒየን ክዕልል ይኽእል እዩ። So at the point ምስ ተቐበልዎም እቲኦም፣ I'm sure እቲኦም ተቐበልዎም ኣብዚ ዓዲ ምሳና ተለዉ ሕጂ በዚ ኣብዚ ዕላል ሲ፣ ኣብቲ ምስ ጠበቆም ክራኸቡ ከለዉ ሲ ይነግርዎም እዮም። እዚኣ ዕድል ኣላትኩም፣ ናይ ስራሕ ዕድል ኣላትኩም፣ ናይ ትምህርቲ ዕድል ኣላትኩም፣ ናይ ቢዝነስ ክትኸፍቱ ዕድል ኣላትኩም፣ ናይ ስድራኹም ደሞ ክትጥርንፉ ደሞ ዕድል ኣላትኩም ኢሎም ይነግርዎም እዮም። ሕጂ ኣብኣ ተነጊሮምዎም ሲ ንምንታይ እቲ ሕጊ ስለ ዘይትፈልጦ ተኮይንካ ሲ ኣብቲኣ፣ ከም ንሕና ስራሕና ሲ፣ ሓደ ሰብ ክላየንት ኮይኑ ምስ ተቐበልዎ ኣብኣ ዕላል ሲ ናይ ግዲ ክነቕርባ ኢና ነቲ ሰብ ክንቦ ከለና እቲኣ ወረቐቱ መንበሪቱ ማለት እዩ። ሕጂ እቲ ፋሚሊ ሪዩኒየን ሓደ ሰብ ሲ እታ ፋሚሊ ክትብል ከለካ ሲ ኩሉ ፋሚሊ እዩ ዝመስሎ። ንምንታይ ፋሚሊ ኮ is quite vague እና ሓትነይ ፋሚሊ ክትኸውን ትኽእል እያ፣ ኣኮይ ፋሚሊ ክኸውን ይኽእል እዩ፣ ሓወይ ፋሚሊ ክኸውን ይኽእል እዩ። ግን እቲኣ ፋሚሊ ክትብል ከለካ ነዚኣ በዚኣ ሕጊ ክትገብር ተኮይንካ immediate family pre-existing ማለትስ ዝነበሩ ሰበይትኻ ተመርዓኻያ፣ ደቅኻ ተወለዱ ከይወፃኻ ካብቲ ዓድኻ ማለት እዩ። ኤርትራ ምኹን ናይ ካልእ ዓለም ናሽናሊቲ ኣለውና እንዲዮም ካብ ካልእ ዓዲ ይውፅኡ፣ ኣብኣ ዝነበሩ pre-existing ማለት ተመርዓኻያ ብሕጊ ወይ ብሓንሳእ ትነብሩ ተኮይንኩም still pre-existing እያ። ሕጂ ስፓውስ ማለት ሰበይቲ፣ ሲቪል ፓርትነርሺፕ ኣብ ዓድና እኳ ኣይነብር እዩ ዝኸውን፣ ግን ኣብ ካልእ ካልእ ዓድታት ሲቪል ፓርትነርሺፕ ማለት ከይትምርዓኻ ብሓንሳብ ትነብር ነበርካ፣ ከም በዓል ገዛኻ ኮንካ ትቆፅራ። እታ ሰብ ሕጂ ክትመፅእ ከለካ፣ ካብ ዓድኻ ክትወፅእ ከለካ፣ ኢድካ ክትብል ከለካ መዝጊብካዮም ስለ ዘለኻ፣ ኣብቲኣ ኣሳይለም ፕሮሰስ ክገብር ከለካ ሕጂ ኣብኣ ኢኻ ነቲኦም ዝመዝገብካዮም ኢኻ ኣምፅኡለይ ትብሎም ዘለኻ። ጠርንፉኒ ምስ በዓል ገዛይ ምስ ደቀይ ትብሎም። እቲኦም ቆልዑት ደሞ ሕጂ ናይ ሰብ ካብ ሰበይቲ ሓሊፍና ሲ ንቆልዑት ደቅኻ ምስ ደቀይ ሲ ጠርንፉኒ ትብል ተኮይንካ ሲ ካብ 18 ዓመት ንታሕቲ ክኾኑ ኣለዎም። ንምንታይ ኣብዚ ዓዲ እንግሊዝ ክረኣይ ከሎ ሓደ ሰብ 18 ዓመት ተመሊኡ ንባዕሉ ኢንዲፐንደንት ላይፍ ማለት ናይ ነብሱ ናብራ ገይሩሎ ንበይኑ ማለት እዩ። ሕጂ ካብቲ ኣብ ዓድና ንበይኑ እዩ። 18 ዓመት ምኹን ተለይተመርዓኻ ምስ ስድራኻ ትነብር። ኣብ ካልእ ዓድታት ናይ ኤውሮፓ ማለት ክትሪኦ ከለካ ናይ ዓዲ እንግሊዝ 18 ዓመት ንዓ እቲ 18 ዓመት ዳምፅዋ ዘለዉ። ሕጂ ሓደ ቆልዓ ካብ 18 ዓመት ንታሕቲ እንተኮይኑ ናይቲ ኣብ ፋሚሊ ላይፍ ብሓንሳብ ኣለዉ። ተሕሊፎም 18 ደን ንባዕሎም ኢንዲፐንደንት ላይፍ ማለት ናብርኦም ንባዕሎም ገይሮም ኣለዉ። ኦልዶ ናይ ዓድና 18 ዓመት ይሕለፉ እምበር ብሓንሳብ ዝነብሩ ተኮይኖም ከም ፋሚሊ ዩኒት ኢና ንቆፅሮ። ኣብኣ ሕጂ ሞር 18 ዓመት ንታሕቲ ተኮይኖም 100% ዕድል ኣለካ፣ እቲ መንግስቲ እወ ክንጥርንፈልካ ኢና ደቅኻ ዝብሉኻ። 18 ዓመት ንላዕሊ ተኮይኖም ደን ኣብኣ ካልእ ሕግታት ተጠቂምካ ኢኻ ምስ ደቀይ ጠርንፉኒ ትብሎም። ንበይና እያ ትኸውን። ሕጂ ኣለዉ ደሞ ቆልዑት ተወለዱ ወይ ደሞ ኮንሲቭ ማለት ጥንስቲ ኮይና ተወፂኻ ደንቲኦም ቆልዑት፣ ንምንታይ እቲ ሰዓት ኣብኡ ስለ ዝተጠነሰ ኣብኡ ሰብኣይ ወይ እታ ሰበይቲ፣ let's say for example ሰብኣይ ኣብኡ ስለ ዝነበረ ተጠነሰ፣ እቲ ቆልዓ ተጠኒሱ ስለ ዘሎ then part of the family unit እዮም ዝቆፅርዎ። ንምንታይ ይወለድ ድሕሪ እቲ ሬፊጂ ምስ ወፀ እቲ ቆልዓ ይወለድ እምበር እቲ ቆልዓ ተወሊዱ ዘሎ ምስቲኦም ናይ 18 ዓመት ንታሕቲ ዘለዎም ብሓንሳብ ከእትዎም ይኽእሉ እዮም። ካልእ ኣሎ፣ ከም ሕጂ ኣብ ዓድና በብዝሓት ደቂ ሓፍተይ፣ ደቂ ኣሕዋተይ፣ ደቂ ኣኮይ ብሓንሳብ ምስ ደቅኻ ትዕብዮም ኣለዉ። ከምዚ ዝብልዎም ስቴፕ ችልድረን ወይ ደሞ ኖን ባዮሎጂካል ችልድረን ትብሎም ምስ ፋሚሊኻ ትዕብዮም ነበርካ። እሶም ደሞ ክትእትዎም ኣለካ። ኣዝ ሎንግ ኣስ ኣብቲ ኢድካ ትህብ ከለኻ ሽሞም፣ ዕድሚኦም ኩሉ ተሂብካዮም፣ ደን ኣብቲ ስድራ ጥርናፌ ክትገብር ከለኻ ክትእትዎም ትኽእል ኢኻ። ሕጂ ኣብኣ ቨሪ ኢምፖርታንት እያ። ኣብዚኣ ብሓንሳእ ኣብቲኣ ኢድካ ትህብ ከለኻ ተሂብካዮም ሽሞም እና ገለ ተመዝጊብካዮም፣ እዚኦም ቆልዑት ኣነ እየ ዝጥርንፎም ነይረ፣ ኣነ እየ ዝኣልዮም ነይረ፣ ኣነ ናተይ ሬስፖንሳብሊቲ እዮም ነይሮም ኣብ ዓዲ ከለኹ፣ ሕጂ ምም ናተይ እዮም ኢልካ ብሓንሳእ ምስቲ ናትካ ሰብኣይ፣ ምስ ሰበይትኻ ምስ ደቅኻ ታምፅኦም ኣለካ ግቡእ ማለት እዩ። ኣብዚኣ ክሓተኪ ዶ ኣስሊ ሓፍተይ፣ ከይሓለፍና ከለና ናብቲ ሰከንድ። So እቲ ሰብ ንክርድኦ ምእንታንሲ፣ እቲ ኣበይ መዓስ ኢኻ ስድራኻ ተመዝግብ? እታ መጀመርያ ክትምዝገብ ከሎ ኣብታ ስክሪኒንግ ኢንተርቪው ናይ ዕቑባ ሕታ ክትገብር ከለኻ፣ ናይ ኣሳይለም ናይ ዕቑባ ሕታ ክትገብር ከለኻ እዩ። ኣብ ትሕቴኻ፣ ብትሕቴኻ ዝነብሩ ሓላፍነት፣ ናትካ ሓላፍነት ዝነበሩ ስድራ ደቅኻ ክኾኑ ይኽእሉ እዮም፣ ሰበይትኻ፣ ደቂ ሰበይትኻ፣ ደቂ ሰብኣይካ፣ ቅድሚ ናትካ ምምርዓው ከም ሓደ ስድራ ኣብ ሓንቲ ስድራ ዝነብሩ ዝነበሩ ፋሚሊ እዮም ማለት እዩ። ሓቀይ? That's right. እወ፣ ሓቅኺ ኢኺ። ኣብኣ እያ። ሕጂ እሳ ኣብኣ እያ ብብዝሓት ሰብ ዝጋገዩ። ዳሕራይ እዋ ጠርንፉልና ደቅና፣ ጠርንፉና በዓል ገዛና፣ ጠርፉና ደቂ ኣሕዋትና ብሓንሳእ እዮም። ንሕና ኣነ እንዴ ዋና ነይረ፣ ናቱ ኣነ እንዴ ተኣልዮም ነይረ ኢልካሲ፣ ኣብቲኣ መጀመርያ ኢድካ ክትህብ ከለኻ፣ ከምቲኣ ዝበልክያ እታ ስክሪኒንግ ኢንተርቪው፣ እቲኣ ናይ መጀመርያ ኢድካ ትህብ ከለኻ፣ እንዲያ እቲኣ ናይ ኢንተርቪው ረኮርድ ኣብኡሲ ክነብር ኣለዎ። ንምንታይ? ዳሕራይም ክትገብር እታ ኣፕሊኬሽን እሳታ ዶኪመንት ክትእትዋ ኢኻ ኣብቲኣ ኣፕሊኬሽን። ሕጂ it's very important ማለት እቲ ሰብሲ ብብዝሓት ኣብኣ ሕጂ እንታይ ንርኢ ኣለና? ብብዝሓት ሰብ እዋ ሓተቱንን እኮ ኣላ እታ ሕቶ። ምሕታት ከይኮነሲ ኣላ ኣብቲያ ወረቐትሲ ሓንቲ ፓርት ኣላ። ፓርት 1፣ 3፣ ኢቨን 1.19 ትበሃል ኣላ። ኣብዚ ዓዲ ኢሎም ድሃቡ ትፈልጥዋ ተኮይኖም እታ ስክሪኒንግ ኢንተርቪው ፓርት 1 ፐርሰናል ኣይደንቲፊኬሽን ትብል ሲ 1.1 ሕቶ ኣላ፣ ኣላ ድያ፣ ኣለካ ድዩ ስድራ፣ መን እዮም ሽሞም፣ ሰበይቲ ኣላትካ ድያ፣ ቆልዑት ኣለውካ ድዮም፣ ተኣልዮም ቆልዑት ኣለካ ድዩ እያ እታ ሕቶ። ሕጂ ኣብኣ ብዙሓት ሜቢ እቲ ትርጉም እቲ ተርጓሚ ሽግር ኣሎ፣ እቲ ቋንቋ ሽግር ኣሎ፣ እቲ ሰብ ኣብ መንገዲ ነዊሕ መንገዲ ስለ ዝመፀ ክኣቱ ከሎ እሳ ንእሽተይ ሽግር ስለ ዘላሲ ኣብኣሲ ምንቲ ክፈልጥዋ ዘለዎም ክምዝግብዋ ኣለዎም ኣብኣ። That is really important, very important. ሕጂ ኣብኣ ኢኻ እታ መጀመርያ ዝኾነ ጠበቃ ኣነ ናይ ስድራ ጥርናፈ ክገብረልካ ኣይክብለካ ከሎ ኣበላ እታ መጀመርያ ኢንተርቪው ረኮርድ ከዓ እዩ ዝብሉካ። ንምንታይ ኣብኣ ክረኽብዋ ማለት እዩ። ናይ ደቅኻና ናይ በዓል ገዛኻ 18 ዓመት ንታሕቲ ተኮይኖም that's fine። ኣነ ካልእ ሰብ ኣለኒ ኣልዮ ነበርኩ ተኢልካሲ ኣብኣ ሕቶ ክሓቱኻ እዮም። ኣበላታ ኢንተርቪው ረኮርድ መዝጊብካዮ ድኻ? መን መን ኢልካ መዝጊብካ? መን መን መዝጊብካ? ኣላታ ሕቶ። ሕጂ ኣብኣ እሳ ተሌላሲ ደን ነቲ ጠበቃሲ ይኸብዶ እዩ። ኦብቪስሊ ሶሉሽን ይነብር ይኸውን ግን ይኸብዶ እዩ። ንመጀመርያ ከመይ ገረሲ ነዚ ሰብ ክእትዎ ኣብዚኣ ስድራ ጥርናፊ ኣፕሊኬሽን ክትገብር ኢኻ ማለት። ሕጂ ፎር ኤግዛምፕል ሲ ከምዚ ዝበልክዮ ሲ ኣይተሓተትኩን ክብል ይኽእል እንዲ እቲ ሰብ፣ ግን እቲ ሕቶ ኣሎ፣ ምርዑው ዲኻ፣ መዓስ ተመርዒኻ፣ መን እዮም ኣብ ትሕቴኻ። ግን ከዓ እቲ ሰብ ክፈልጦ ዘለዎ ዋላ ካብቲ ስክሪኒንግ ኢንተርቪው ካብ ሎሪ ወሪድካ ካብ መርከብ ወሪድካ ክደናገረካ ወይ ኮንፊውዝ ክትከውን ትኽእል ኢኻ። ባት ካልኣይት ዕድል ኣለሃካ መስለኒ ኣብ ቢግ ኢንተርቪው፣ ሳብስታንሻል ኢንተርቪው ትሕተት ኢኻ፣ ክትነግር ትኽእል ኢኻ። So ኣነስ ክኣቱ ከለኹ I think it's a possibility፣ ሓቀይ? ኣብኣ ጥራሕ ከይኮነት ሲ ኣብቲያ ሕጂ ናይ ዓዲ እንግሊዝ ኢና ንዕልል ዘለና፣ ናይ ካልእ ዓዲ ከመይ ከም ትገብሩ ናይ ኣሳይለም ፕሮሰስ እንድዒ ኣይፈልጣን እየ። ግን ናይ ዓዲ እንግሊዝ ክልተ ዕድል ኣላትካ ድሕሪኡ። ሓደ ኣብቲያ ስቴትመንት ምስቲ ናይ ጠበቃኻ፣ ጠበቃ ሒዝካሲ ኣነስ ሓግዘኒ ኣብቲያ ኣሳይለም ክሌም እንደ ትገብር ዘለኹ እንዳ ክትብል ዘለኻ። ሕጂስ ኣብቲያ ስቴትመንት ክትገብር ከለካ ደሞ ኣብኣ ደሞ ክትውስኾ ትኽእል። ሕጂ ፅሩይ ጠበቃ ተረኺብካሲ ክሓተካ እዩ ናይ ግዲ፣ ኣብኣ ትውስኾ ትኽእል። ካልኣይ ደሞ ኣብቲያ ስቴትመንት ቅድሚቲ ኢንተርቪው። ቅድሚ ኢንተርቪው እያ፣ ቢግ ኢንተርቪው እያ፣ ኣሳይለም ኢንተርቪው። ሳልሰይቲ ዕድል ደሞ ክትምዝግብ ትደሊ ተኮይንካ ደሞ ኣብቲያ ዓባይ ኢንተርቪው ንብላ ሳብስታንሻል ኢንተርቪው ዝፅውዕዋ። ሕጂስ እሱ ደሞ ከም ካልኣይ ከም ካልእ ኣፕሊኬሽን ከም ካልእ ኢንተርቪው እንድዩ ሪኮርድ። ኣብኣ ደሞ ኣነሲ ኣብዚ ክሓቱኻ እንድዮም እንታይ ኢኻ ክትውስኽ ደሊኻ ኣብቲ ዝረሳዕናዮ ኣብቲ ኣብ መጀመርያ እንታይ ክትውስኽ ትደሊ ኣብዚኣ ክትብሉካ እዮም። ሕጂ ኣብኣ ኢኻ እታ ዕድል ደላትካ፣ እሳ እታ መጨረሻ ዕድል እያ ማለት እዩ። ክትውስኽ ንመን ከም ትኣሊ፣ ሽም ሙሉእ ናይ በዓል ገዛኻ፣ ሽም ሙሉእ ናይ ደቅኻ፣ ዕድሜዮም፣ እቲኦም ተኣልዮም ቆልዑት ምሳኻ ከም ፋሚሊ ናትካ ዝነበሩ ኢሚድያት ፋሚሊ ይኹኑ ወላ ደቂ ኣሕዋትካ ንስኻ ኣነ ኣልዮም እየ ትብላ ዘለኻ ኣብኦም ሲ ኣብኣ ትምዝግብ ትኽእል ኢኻ። ኦኬ፣ ፅቡቅ፣ ታንክ ዩ ኣስፋሓተይ። ሕጂ እቲ ስድራ ጥርናፈ ክትገብር ከለኻ ኣብ ዓዲ እንግሊዝ ሰብኣይን ሰበይትን ጥራሕ ኣይኮነ። ሕጂ እቲ ጠበቃ ክገብሮ ከሎ እቲ ሰብ እቲ ሕጊ ስለ ዘይፈልጦ ኮይኑ እዩ እምበር እቲ ጠበቃ ክገብር ክደሊ ከሎ እቲያ ስድራ ጥርናፈ ናይ ኢሚግሬሽን ሩል ማለት ናይዚ ዓዲ ሕግታት እንታይ እያ ትግብኦ፣ ብምንታይ ኢና ትግብኦ ነቲ ሰብ ክመፅእ። እንታይ ሩል ኣርቲክል? እታ ዓንቀፅሲ ንበዓል ንሰበይቲ በዓል ገዛ ማለት እዩ ንበይኑ፣ ንቆልዑት ንበይኑ፣ ናይቲኦም ቆልዑት ደይናቱ ደሞ ደኣልዮም ደሞ ንበይና ኢሚግሬሽን ሩል ኣለዎ፣ ነንበይኑ እዩ። ወላ ሓደ ሰብ ሜቢ ፋሚሊ ሪዩኒየን ገሩ ተሎ ኣብዚ ሕጂ ናህና ፕላትፎርም እቲ ናይ ጠበቃ ደብዳቤ ክሪኣ ከሎ እቲ ኢሚግሬሽን ሩል ሲ ነንበይኑ ኢና ንፅሕፎ፣ ኣብ ሓደ ኣይንፅሕፎን ኢና። ናይ ሰበይቲ ሕጊ ንበይኑ ኣለዎ፣ ናይ ሰበይቱ ማለት እዩ፣ ስፓውስ ማለት እዩ። ናይ ቆልዑት ኣንደር 18 ሕጊ ናቱ ኣለዎ። ወላ ደቁ ካብ 18 ዓመት ንላዕሊ እንተኮይኖም ካልእ ሕጊ እዮም ዝጥቀሙ ማለት እዩ። ሕጂ እታ ኢሚግሬሽን ሩል ናይ ስፓውስ ቨሪ ቨሪ ኣብዚኣ ሕጂ ቨሪ ቨሪ ኢምፖርታንት ሽም ኣላታ፣ 352A እያ ትበሃል። ኣብ ፋሚሊ ሪዩኒየን ኢሚግሬሽን ሩልስ ክታንብብዎም ትኽእሉ ኢኹም። ኣብ gov.uk ዌብሳይት ኣሎ። ሓድሽ ሕጊ ሕጂ ወፂኡ፣ ትማሊ ናይ ፋሚሊ ሪዩኒየን ሓድሽ ሕጊ ተቐይሩ እንድዩ። ኣብዚ ድብል ሕጂ ክራይቴርያ ምፅኡ፣ I don't know ብትግርኛ እንታይ ከም ዝበሃል ክራይቴርያ። ኦብቪስሊ ሲሳይ ትሕግዝኒ ትኽእል ኢኺ ኣብዚኣ። እቲ ግቡእኻ ማለት እቲ ኣብቲ ዓንቀፅ ርኢኻ ሲ እቲ ክራይቴርያ ቲክ ቦክስ ትገብሮ ኣለካ፣ እንታይ ከመይ ዝበሃል ማለት እዩ። እቲ ክራይቴርያ ሲ እተን ንዓኻ ዝግባእኻስ ብኸመይ ጌርካ ትምልአን ንምባል ማለት እዩ። እወ፣ ሕጂ እቲ ኢሚግሬሽን ኤንትሪ ክሊረንስ ኦፊሰር፣ እቲ ሰብ፣ እቲ ሕጂ እቲ ዋና ናይ መንግስቲ ሰራሕተኛ ማለት እዩ፣ ቸክ ዝገብር፣ እወ እዚ ይግብኦ እዩ እሞ ቪዛ ክንቦ ኢና፣ ክኣቱ ይኽእል ዓዲ እንግሊዝ ዝብል ሲ ኣለዎ ቲክ ቦክስ ዝገብሮ። ሕጂ እታ ቲክ ቦክስ ናይዚኣ ኢሚግሬሽን ሩል እያ። ሓደ ድብሉ ተመርዕዩ ድዩ? ሕጂስ ከምቲኣ ትርእይዋ ዘለኹም ኣብዚኣ ሕጂ ስላይድ ሺት፣ እዚኣ ስላይድ፣ the applicant is the partner of a person who currently has refugee status granted under the immigration rule። ሕጂ እዚኣ ዋና ሓንቲ ዝፈልጡ ተመርዕያ ድያ ወይ ፓርትነር ድያ ናይቲ ሰብ ኣብዚ ዓዲ ሬፊጂ ስቴተስ ዘለዎ፣ እቲ ዳምፃእካ ዘሎ ሲ እንታይ ወረቐት ሒዙ ዘሎ እያ። Yeah. That's the first thing, yeah. እወ፣ that's the first thing. እንታይ መንበሪ ፍቓድ ተዋሂብዎ ኣሎ? ተዋሂብዎ ኣሎ። ሕጂ ከም for example ኣሳይለም ሲከር ክገብር ኣይኽእልን እዩ እዚኣ፣ ማለት ሬፊጂ ስቴተስ ጥራሕ ዘለዎ ሰብ እዩ። ሕጂ እሳ ናይ ግዲ ኣብቲ ኣፕሊኬሽን ትገብር ከለካ ኮፒ ናይቲኣ መንበሪኻ ናይዚ ዓዲ ክትእትዋ ኢኻ ኣብታ ኣፕሊኬሽን ማለት እዩ። ካልኣይቲ ትመርዓ፣ ትመርዓሲ እቲ ሰብ እቲ ስፖንሰር ንበሎ እዚ ብዛዕባ ዘሎ ሬፊጂ ዘለዎ ሲ ትመርዑ ሲ ምስ ወፀ ድዩ ካብ ዓዲ ገርዎ ወይ ኣብ ዓዲ ከሎ ድያ እታ መርዓ ነይራ ተመርዕዮም ብሓንሳብ? እቲ ቃል ኪዳን ዳኣሰሮስ ኣብ ዓዲ ድዩ ወይስ ምስ ወፀ እዩ? እወ፣ ሕጂ that's very important። ኣብኣ ክርእይዋ ኣለዎ። ንምንታይ ኣነስ ምስ ወፃእኹ እየ ተመርዕየ ተኢልካ ካልእ ሕጊ ኢኻ ትጥቀም፣ ፋሚሊ ሪዩኒየን፣ ሬፊጂ ፋሚሊ ሪዩኒየን ኣኮንካን። ኣብዚኣ ግን ኣነስ ተመርዕየ ነይረ ከይወፃእኹ ካብ ዓደይ፣ ብሓንሳብ ንነብር ነርና። ካብ ኖርማሊ ኣብዚ ዓዲ ሕጂ ትብልዎ 2 ዓመት፣ ካብ 2 ዓመት ንላዕሊ፣ anyway that's ካልእ ዲስከሽን እንጂ ናይ 2 ዓመት፣ ካብ 2 ዓመት ንላዕሊ ሲ ምስ በዓል ገዛይ ሲ ብሓንሳብ ኣብ ሓደ ገዛ ከም ሓዳር ሰብኣይን ሰበይትን ኮይና ብሓንሳብ ነርና ከይወፃእኹ ማለት እዩ። ኢዱ ከይሃበ ኣብ ዓዲ እንግሊዝ ይኹን፣ ኦብቪስሊ ዓዲ እንግሊዝ ሕጊ ኢና ንብል ዘለና፣ ኣብ ዓዲ እንግሊዝ ከይተመርዓወ ክተመርዕዩ ሲ 2 ዓመት ምስቲያ በዓል ገዝኡ ኣብቲ ዓዱ ብሓንሳብ ከም ሰብኣይን ሰበይትን ነቢሮም ማለት እዩ። ሕጂ እሳ ደሞ ክትሪኣ ኣለካ። ሕጂ ንዓ ኦብቪስሊ ዳሕራይ ናይ ኤቪደንስ ክናቕርብ እንድና ንኩሉ ኢች ክራይቴርያ ንንብቦ ዘለና። ሕጂ ኣለዎ ኤቪደንስ ናቕርበሉ ማለት እዩ ንዕኡ። ሓንቲ ሞር ኢምፖርታንት እቲ ሰብ ንእሽተይ ሜቢ ዘይርድኦ ኣብቲ ሕጊ ናይ ዓዲ እንግሊዝ ኮምፕሌክስ ስለ ዝኾነ እቲያ ነምበር 3 እያ። The applicant will not be excluded from protection by virtue of paragraph 334። ሕጂ እዚኣ ናይ ኢሚግሬሽን ሩል ስለ ዝኾነ ንሓደ ሰብ ኢሚግሬሽን ዘይፈልጦ ኣይርድኦን እዩ። This is very important። ሕጂ እዚኣ ሩል ሲ ሓደ ሰብ ሲ ኣብዚ ዓዲ ኣትዩ ወላ ብሬፊጂ ፋሚሊ ሪዩኒየን ብስድራ ጥርናፈ ተመፅዩ ሲ ኣብዚ ዓዲ ምስ ኣተወ ብሕጉ ኢዱ ክህብ ይኽእል እዩ። ዕቑባስ ክሓትት ይኽእል እዩ ማለት እዩ። ቢኮዝ ዕቑባ የብሉን። ሰበይቲ እያ ተምፅኦ ዘላ፣ ሰብኣያ ኣይደምፅኣ ዘሎ እምበሪ እሳ ሬፊጂ ስቴተስ የብላን። ዘን ዕቑባ ክትሓትት ትኽእል እያ፣ መሰል ኣለዋ ማለት እዩ። እወ፣ ሕጂ እታ መሰል ሲ ብብዝሓት ሰብ ኣብዚኣ ስለ ዘይርድኦ ከም ስእላ ፅሕፍቲ እያ። ኣገን ከምዚኣ ዝብላ ኢሚግሬሽን ሩልስ ናይዚ ዓዲ ብጣዕሚ ኮምፕሌክስ እዩ። ክርድኣካ ኣለዎ ብደንቢ ገሩ። ሕጂ እታ መሰልካ ሲ ኣላ on your own to seek asylum on your own right። እወ፣ ኣብዚ ዓዲ ምስ መጣኻ ሲ በቲያ ናትካ መሰልካ ሲ ኢድካ ዝኾነ ይኹን፣ anyway ክንዕለሉ እንድና፣ ብዛዕባ ገዛኻ ሽግርካ ይንበርካ ኣብዚ መፂኻ ኣነስ ኣይደልን እየ እንቋዓቶ ክብዚ ዓዲ ኢደ ብመሰለይ ክህብ እየ ተኢልካ ደሞ ኣላትካ፣ ኢድካ ትህብ ትኽእል ኢኻ ብመሰልካ ማለት እዩ። ዕቑባ ክትሓትት ትኽእል ኢኻ። እወ፣ ሕጂ እታ ካልእ ደሞ ምንቲ entry clearance እቲ ሰብ እቲ ደሲዥን ክግብር ከሎ ኣብቲ ዓዲ ሲ ተመርዕዮም ነይሮም፣ ብሓንሳ ነይሮም፣ ክመፁ ከለዉ ደሞ ብሓንሳ ክንነብር ኢና ኢሎም እንዲዮም እቲ ኣፕሊኬሽን ዝእትዉ ደለዉ። ሕጂ ኣብኣ እዮም እቲኦም ቲክ ቦክስ ተኮይና ደን ሳቲስፋይ ማለት እቲ ዕጉብ ክዓግቡ ኣለዎም፣ ክዓግቡ ኣለዎም በቲ ትብሎ ዘለኻ። ብሓንሳእ ንነብር ነርና፣ ሕጂ ከዓ ብሓንሳእ ክንነብር ኢና። ሕጂ ኣብኣ እያ ምስኣ ምስ ኩሉ ኤቪደንስ ምስ ኣቅረብካ ነዚ ኩሉ ካብ ዳሕራይ እዮም እቲኦም ቪዛ ዝቡካ። እዚኣ ሕጂ ናይ በዓል ገዛ ጥራሕ እያ። ሰብኣይም በዓል ገዛም ሰበይትን በዓል ገዛም እንተኮይና ስፓውስ ንብሎ ማለት እዩ። ሕጂ እታ ሕጊ ናይ ቆልዑት ደሞ ንበይና ኣላታ። ሴም ቲንግ ከም በዓል ገዛኻ እሶም እቲኦም ቆልዑት ደሞ ነዚኣ ምስ ዕገቡ እዮም እቲኦም ዓዲ እንግሊዝ መንግስቲ ዝህበካ እታ ቪዛ ማለት እዩ። ሕጂ ሓደ ሞር ኢምፖርተንት ቆልዓ ኣንደር 18 ክኸውን ኣለዎ። ኦብቪየስሊ ናብራ ንበይኑ ኣይገበረን፣ ኣይተመርዓወን እቲ ቆልዓ ወይ እቲያ ጓለይ ወይ ወደይ ኣይተመርዓወን። ሶ ብሓንሳእ ንነብር ነርና፣ ናብራ ንበይኑ ስለ ዘይገበረ ናተይ ፋሚሊ ስለ ዝኾነ ኣምፅኡለይ እንድኻ ትብል ዘለኻ። The same thing again ነቲ ቆልዓ ኣብዚ ዓዲ መፅዩ ዕድሚኡ it doesn't matter፣ ኣነ ብኢደይ ክህብ ብመሰለይ ተሉ ደሞ እቲ ቆልዓ ደሞ ብመሰሉ ኢዱ ክህብ ይኽእል እዩ፣ ዕቑባ ክሓትት ይኽእል እዩ። እዚአን እንቲአን ኢሚግሬሽን ሩልስ። ኦፍ ኮርስ ካልእ ሪኳይርመንት ኣሎ ናይ ግዲ፣ ማለትስ እቲ ክራይቴርያ ሚት ክትገብሮ ዘለካ። ግን ኣብትያ ብብዝሓት ሕጂ ሰባት ክመፁና ከለዉ ኣነስ ናይ ሎሚ ዓመት 2 ዓመት እየ ተቐቢሎምን እሞ ሕጂ እየ ስድራ ጥርናፈ ክገብር ደሊ ይብለና። ዓመት ሙሉእ ሲ እንታይ ትገብር ነርካ? 2 ዓመት ሙሉእ ሲ እንታይ ትገብር ነርካ? ዋይ ስጋ ሕጂ ሲ ተፀቢኻ? ዋ ኣነ ደኣ ኣድቫይስ ሂቦምኒ ሲ ገዛ ስራሕ ክትሕዝ ኣለካ፣ ገዛ ክትሕዝ ኣለካ ስድራኻ ከይመፁ ኢሎምን እዮም። ንዐ እስካ ሕጂ ገዛ ስራሕ ሒዘ ስለ ዘለኹ ሲ ስድራ ሕጂ እቲያ ነዚኣ ፋሚሊ ሪዩኒየን፣ ሬፊጂ ፋሚሊ ሪዩኒየን ክትገብር ከለኻ እታ ሪኳይርመንት ናይ ገዛ ኣብ ሆስቴልም ኮይንካ ክትገብር ትኽእል ኢኻ፣ እንዳ ዓርክኻ ሆምለስ ኮይንካ ክትገብር ትኽእል ኢኻ። ኣብ ዝኾነ ኮይንካ ሲ ይክቐበሉኻ እምበር ኣብ ዝኾነ ኮይንካ ሲ ክትገብሮ ትኽእል ኢኻ። ገዛ ኣድልየካኒ፣ ሰልዲ ኣድልየካኒ፣ ስራሕ ክትሕዝ ኣለካ። ኣብ ካልእ ካልእ ዓድታት ኤሮፓት ዓድታት ንሰምዕ ኢና፣ ስራሕ ምስ ሓዝካ ኢኻ በዓል ገዛኻ ተመፅእ ገለገለ ይብሉኻ። ኣብዛ ዓዲ ግን ሬፊጂ ፋሚሊ ሪዩኒየን ክገብር ተደሊኻ እዚኣ ሪኳይርመንት ኣብቲ ካልእ ሕጂ ብሪቲሽ ኮይንካ ክታመፅእ ተኮይንካ ኣብኣ ኣላ እታ ሪኳይርመንት ናይ ገዛና ናይ ሰልዲ ናይ ማንስ ምድሓቶ። ኣብ ሬፊጂ ግን እታ ናይ ዩኒየን ኤሮፒያን ብሓንሳእ ስለ ነበርና ቀደም ብሬክሲት ከይወፀት ሲ ኣብኣ እታ ኣድቫንቴጅ ዘላትና። ሕጂ ናይ ሬፊጂ ክትኸውን ከለካ እቲ ናይ ገዛና ናይ ሰልዲ ሲ ኣይሓቱኻን እዮም as long as ሬፊጂ ስቴተስ ይንበርካ እምበር። ሎሚ ተቐቢሎምኻ ፅባሕ ክትገብር ትኽእል ኢኻ እቲ ኣፕሊኬሽን ንስድራኻ ተቐራሪቦም ተኸለዉ ማለት እዩ። ሶ ስለ ደይፈለጡ ክኸውን ይኽእል እዮም። ግን ካልእ ሪዘን እንታይ ክኸውን ይኽእል ትብሊ እቲ ሰብ ደይ ጀመሮ እቲ ፋሚሊ ሪዩኒየን? ሓደ ሜይቢ ከምቲ ንፈልጦ ንሕና ኣብ ኤርትራ ሲ ከምዚኣ ፋሚሊ ሪዩኒየን ክትገብር ትኽእል ኢኻ ኣብ ኤርትራ ውሽጢ። If you see on the gov.uk website ኣብቲ ቪዛ ኣፕሊኬሽን ሰንተር እቲ ኔረስት ንኤርትራ ሲ ኬንያ እዩ፣ ኢትዮጵያ ማኮነን። እተን ናይ ቀደም እዩ ካብ ኬንያ። ሕጂ ኣብቲ ንምንታይ እቲ ሰብ ካብቲ ዓድና ሲ ኢንፎርቹኔትሊ ንሕና ከም ጠበቃ ኣድቫይስ ክንገብር ኣይንኽእልና ንሳ እምበር ካብ ኤርትራ ኮይንካ ሲ እዚኣ ኣፕሊኬሽን ክትገብር ኣይትኽእል ኢኻ። ክትወፅእ ኣለካ። You need to go to the neighboring country. So ጎረቤት ዓዲ ምስ ወፃእካ ኢኻ ክትገብሮ ትኽእል። So እቲ ሪዘን እቲ ሰብ ክኸውን ይኽእል ዶ ክወፅእ ካብ ኤርትራ ግዜ ስለ ዝወሰደሉ ወይ ስድርኡ ክወፅሉ ስለ ዝፅበዩ? That's perfect። ንምንታይ እዚኣ ሪዘን ኣለካ ማለት እዩ። ኣብኣ ኣብ ዝኾነ ዓዲ ከይድካ እዚ ትምዝገብ እንድኻ ከም ሬፊጂ ኮይንካ። ሕጂ እታ ወረቐት ተመዝግብካያ እታ ዕለት ስለ ትነግር ሲ ደን ነቲ ሆም ኦፊስ ንባዕሎም ናይዚ ዓዲ መንግስቲ ሲ they understand፣ ይፈልጡ። እሳ ግዜ ወሲዱሎ ክወፅእ። ንምንታይ ኣብ ኤርትራ ሲ ክትወፅእ ተኮይንካ ሲ ሃንደበት ኣይትወፅን ኢኻ። Most of the people illegally ስለ ዝወፁ then you have to be planned። እዚ ኩሉ ሲ እቲ ወላ እሱ እንተኮይኑ ሲ ኣብቲ ሕጂ ኣፕሊኬሽን ትገብር ከለካ you can give the reason why። Anyway, it doesn't matter ንምንታይ እታ ግዜ ወሲዶም ይውፁ፣ ንምንታይ ግዜ ከም ዝወሰድካ እቲ ኣፕሊኬሽን ንምግባር ሲ እታ ስድራ ጥርናፌ ሲ ናይ ግዲ ክትህብ ኣለካ ሪዝን ንምንታይ ግዜ ከም ዝወሰድካ። ንምንታይ እቲኦም ዲሲዥን ዝገብሩ ሲ ይፈልጡ እዮም መዓስ ከም ተቐበሉኻ። 2020 ንኹን 2021 ንኹን ሎሚ ሕጂ 2022 ኢና ዘለና። እዚ ሲ ኤክስፕሌን ክትገብራ ንምንታይ ተመሊሶም ሲ ንምንታይ ተፀቢኻ ሕጂ ኤክስፕሌን ተለይገበርካያ ዝኾነ ፀበቓ ዝገብር እንተኮይኑ እዚኣ ስድራ ጥርናፌ ሲ እዚኣ ኢንፎርሜሽን ናይ ግዲ ክእትዋ እዩ ንእትዋ ኢና። ንምንታይ ከይተመሊሶም ከይመፁና እንታይ ደኣ ስጋ ሕጂ ተፀቢኻ ሪዘን ኣይሃብካናን ንምንታይ ስጋ ሕጂ ተፀቢኻ ዝበሃል ነገር ኣሎ። እንታይ from what we understand ንሕና ዝኾነ ፀበቓ ኣብ ዓዲ እንግሊዝ ክላየንት ተኮይንካ ተተቐቢሎምኻ እዚኣ ኢንፎርሜሽን ናይ ፋሚሊ ሪዩኒየን ኣብቲኣ ደብዳቤ ድቡኻ ዓፂና ኣለና ፋይልካ ክብላ ከሎ ኣብኡ ኣላ እታ ናይ ፋሚሊ ሪዩኒየን ኢንፎርሜሽን። And I'm sure ጠበቓ ነጊርካ ኣሎ። ግን እንታይ ድዩ ናህና ኮሚዩኒቲ ቶክ ዝበሃል ነገር ኣሎ። Then obviously እቲ ሰብሲ ደሓን ተፀበይ፣ ስራሕ ሓዝ፣ ገዛ ሓዝ፣ መፂኻ ብደይ ኢድካ ብዘይ ሰልድሲ ከመይ ጌርካ ኢኻ ማነዝም ትገብር ምንምን ኣሎ። ወይ ደሞ ከምቲ ዝበልናያ ግዜ ወሲዱ ካብ ዓዲ ንምውፃእ ንምንታይ እቲ ኣፕሊኬሽን ኣብ ዓድና ትግበር ስለ ትኸውን ኔይበሪንግ ካንትሪ ኢትዮጵያ ትኹን ሱዳን ትኹን ኬንያ ትኹን ኣብ ዝኾነ ኡጋንዳ ይኹን ሕጂስ these are the main ዓድታት ንሪኦ ዘለና ናይ ኤርትራዊ ጥራሕ ንዕልል እንተኮይንና then ኣብኡ ኣከባቢ ኣትዩ እዩ ስድራ ጥርናፈ ክገብር ትኽእል። ሕጂ ኣሎ እንዲ እቲ no pre-existing family reunion ከምቲ ሕጂ ንብሎ ነበርና ሲ ምናልባሽ good example ናይዚ ሕጂ ክህብ እንዴ ሓደ say for example በዓል ገዛይ ምስ ሓዋ ንእሽተይ ሓዋ እንደለይትን ሒዛቶ ወፂኣ ማለት እዩ። ኣብቲ ፕሮቪዥን ኣነ ኣይመዝገብክዎን ሰብኣያ ተኮይነ then ሰበይተን ደቀይ ጥራሕ እየ መዝጊበ። ግን እዚ ቆልዓ ብሓንሳእ መፂኡ ኣሎ ካብ ዓዱ ወፂኡ ስለ ዘሎ ኣሎ ፕሮቪዥን ንብሎ ኣርቲክል 8 ፋሚሊ ላይፍ ፕራይቨት ላይፍ ዝበሃል ነገር ኣሎ። ብኡ ተጠቂምና ክንውስኾ ንኽእል ኢና ማለት እዩ ኣብቲ ስድና ጥርናፈ ኣፕሊኬሽን። ግን ኮምፕሌክስ እዩ ኦብቪስሊ። ኣውትሳይድ ኢሚግሬሽን ሩል ይኸውን ማለት እዩ። ዳይሬክት ፋሚሊ ሪዩኒየን ኣይኮነን። ካብቲ ሕጊ ወፃኢ ክኸውን ኣለዎ። Then እቲ ሕጂ ሲርከምስታንስ ክትሪኦ ኣለካ እንታይ እዩ እቲ ኣራውንድ እዚ ቆልዓ ወይ እዚ ሰብሲ ክንውስኾ ምስቲ ስድራ ጥርናፈ ኣፕሊኬሽን ሲ ኣሎ ሲርከምስታንስ ክትሪኦ ዘለካ እንታይ እዩ ሽግሩ፣ ንምንታይ ክምለስ ኣይክእልን ዓዱ፣ ዋይ ንምንታይ ምስዚኦም ስድራ ሕጂ ተወሲኹ ኣሎ፣ እዚኣ ኩሉ ሲ ክትሪኦ ኣለካ። እቲ ጠበቓ ሲ ኤክስፕሎር ክገብሮ ኣለዎ እንታይ ተጠቂሙ ሲ ምስ እዚ ቆልዓ ወይ እዚ ሰብ ሲ ክውስኾ ተኮይኑ ማለት እዩ። ኣንደር 18 እንተኮይኑ which is a great ማለት it's four chance ማለት ኣለዎ። ኣውትሳይድ ኢሚግሬሽን ሩል ካብ ሕጊ ወፃኢ ክገብሩ እቲ ኣፕሊኬሽን ካብ 18 ዓመት ንላዕሊ እንተኮይኑ ግን ንእሽተይ ኮምፕሌክስ ክኸውን ይኽእል እዩ። ንምንታይ 18 ዓመት ንላዕሊ ስለ ዝኾነ ወፂኦም ይኹን ካብ ኤርትራ ይርዳኣና እዩ ክምለስ ኣይክእልን እዩ ናብ ኤርትራ፣ ግን ኣብቲ ዓዲ ዘለዎ ክነብር ይኽእል እዩ ክትብል ትኽእል ኢኻ። ሕጅስ ኣሎ ካልእ ሜዲካል ሪዘን ክትርኢ ኣለካ። እንታይ ኣለዎ ሕማም ኣለዎ እቲ ሰብ ክነብር ዘይክእል ንበይኑ እንታይ ኣለዎ። ብብዝሓት ሕጂ ኣጓላት ተኮይነን then that's female sole female ንብሎ ኣለና። እሱ ሲ ንበይና ገዲፋታ ተመፂኣ ሲ ወላ ኦቨር 18 ትኹን 18 ትኹን ኦቨር 18 ትኹን ሲ እንታይ ሽግር ከጋጥማ እዩ ንበይና ተኮይና ኢልካ ሲ እሱ ደሞ ክትሪኦ ትኽእል ኢኻ። ካብኡ ዳሕራይ ኣብቲ ምስቲ ስድና ጥርናፈ ኣፕሊኬሽን ሲ ክትውስኻ ትኽእል ኢኻ ማለት እዩ። ግን ኮምፕሌክስ እዩ። ዝኾነ ሰብሲ ዝኾነ ጠበቓ ሲ ኤክስፕሎር ክገብሮ ኣለዎ። ግን እቲ ስራሕ ሲ ንእሽቶ ይኸብድ እዩ። ኣሎ እቲ ጠበቓ ስለ ዝፈልጦ እቲ ስርሑ then እቲ ክሪኦ ኣለዎ ከመይ ገይሩ ከምዚ ዝገብሮ ማለት እዩ እቲ ኣፕሊኬሽን። ዓንቀፃት ተጠቂሙ እዩ ኣንደር ኢሚግሬሽን ሩል ርእዩ ንዕኡ ድኾኖ ረኺቡ ኣተሓሒዙ እዩ ክገብሮ ድኽእል እምበሪ just because ምስ ሰበይተይ ወፂኣ ኣላ እዛ ሓዋ ሒዛ ወፂኣ ኣላ ወይ ሓዊ ሒዛ ወፂኣ ኣላ ኢሉ ይኮነን ኣፕሊኬሽን ክእትዎ። ሲ ክህብ ኣለዎ ኤግዛምፕልስ፣ ሪዝንስ፣ ምክንያታት ንምንታይ ከመይ ኣበይ ምስ መን ክተርፍ እዩ፣ ሰበይቲ መፅያ በይና መን እዩ ኣልዮ፣ እዚታት ኩሉ ተራእዩ። እቲ ቨልነራብሊቲ ቆልዓ ድዩ ኣንደሬጅ፣ ጓል ድያ ንበይና፣ እንድሕር ተመሊሱ ንዓዲ እንታይ ከጋጥሞ ይኽእል፣ እንድሕር ቲኔጀር ወዲ 15 16 ቆልዓ ተኮይኑ፣ ወዲ ጓል ተኮይና፣ እዚታት ኩሉ ኣንደር ኮንቴክስት ሪኦም እዮም ዲሲዥን ዝገብሩ። እቲ ጠበቃ ንዑይታት ተጠቂሙ እዩ ሳክሰስፉል ኣፕሊኬሽን ንክገብር ምእንታን ዝፍትን። I think ሓንቲ ሕቶ እንድያ ንመፂና ነርና እቲ ሓደ መዓልቲ እንታይ ፍሪ ድዩ ይኽፈል እወ፣ ድዩ ይኽፈሎ ድዩ ገለ ገንዘብ? ድዩ እወ፣ ብጥራዩ ድዩ ወይስ ዝኽፈሎ ነገር ኣሎ ድዩ? እዛ ጥናፈ ክገብር ከሎ ሓደ ሓደ ሰብ ሕጂ ሲ ፋይናንሽያል ከምቲ ንፈልጦ ኣብ ዓዲ እንግሊዝ ተኮይኑ፣ ኣብ ጆብ ሲከር ኣላውንስ ተኮይኑ፣ ኣብ ዩኒቨርሲቲ ክሬዲት ተኮይኑ ሲ፣ you know, under 25 ተኾንኪ is 257 ፓውንድ ኣብ ወርሒ፣ if you are over 25 300 ገለን እያ። So ንጠበቃ ከፊለ ይኽእሎ ድየ? ቢኮዝ ጠበቃታት ከዓ ክሓቱ ይኽእሉ እዮም። So ብፍሪ ድዩ ፋሚሊ ሪዩኒየን? ሊጋል ኤይድ ድዩ? መጀመርያ ሊጋል ኤይድ ኣለዎ ድዩ ፋሚሊ ሪዩኒየን ኣብዚ እዋን እዚ or not? መጀመርያ ተደይ ኮይኑ ኸ ከፊልካ ተኮይኑ ስጋዕ ክንደይ ክበፅሕ ይኽእል ትብሊ? ሕጂ እቲ ሕጊሲ ናይ እዚኣ ፋሚሊ ሪዩኒየን ኣፕሊኬሽን ብ2014 ተቐይረ። ቀደም ቅድሚ 2014 ኣብ ዝኾነ ጠበቃ ከይድካ ኣንደ ሌጋል ኤይድ ክትብል ከለካ ሕጂ ንሰብ መቢ ዘይርድኦ ተኮይኑ ሌጋል ኤይድ፣ እቲ መንግስቲ ነቲ ጠበቃ ይኸፍሎ ይኸፍለልካ። ስርሑ ማለት እዩ። እወ። እስኻ ምንም ኣይትኸፍልንኻ፣ እቲ ጠበቃ ግን ነቲ መንግስቲ ሃበኒ ሰልዲ ነዚ እከለ እከለ ከምዚኣ ትሰርሕ ዘለኹ ብሕጊ ኢልካሲ ክትሓትት ትኽእል ኢኻ ማለት እዩ ሌጋል ኤይድ። ሕጂ ቅድሚ 2014 ሲ ፋሚሊ ሪዩኒየን a part of the immigration legal aid እዩ ነይሩ። ድሕሪ 2014 መንግስቲ ዓዲ እንግሊዝ እዚ ከምዚ ኣፕሊኬሽን ሲ ከቢድ ኣይኮነን፣ ዝኾነ ሰብ ክገብሮ ይኽእል እዩ እና እሱ ጥራሕ ከይኮነስ ብብዝሓት ካልእ ካልእ ኣለዉ ኣፕሊኬሽን ሌጋል ኤይድ ኣይግብኦን እዩ ኢሎም ሲ ዘውፅእዎ ኣለዉ። ሕጂ ኣብቲ ዘለኻዮ ኣከባቢ ኣብ ዓዲ እንግሊዝ ኣብ ዓቢ ከተማ እንተኮይንካ ከም ማንቸስተር፣ ለንደን፣ በርሚንግሃም፣ ሸፊልድ፣ ሊድስ ተኮይንካ ሲ ኣለዉ ሰናይ ግብሪታት ከም ኣነ ኣብቲ ኣነ ትሰርሓሎም ከምዚ ናተይ ግሬት ማንቸስተር ኢሚግሬሽን ኤይድ ዩኒት፣ ቀይሕ መስቀል፣ ሬድ ክሮስ፣ ንካልእ ካልእ ኦርጋኒዜሽን ከም ፍሪ ገሮም ሲ ክሰርሑ ክሕግዙኻ ሲ ኣለዎም። እቲ ሰልዲ ካብዝን ካብዚ ኣምፂኦሞ። ኤኒዌይ ብፋንዲንግ ኢና ብብዝሓት ኣብዚ ዓዲ ንሰርሕ። ደን ፋንዲንግ ካብ ካልእ ቦታ እዩ ድመፅእ። እቲ ስራሕ ሲ ፍሪ ክኸውን። ሕጂ ድሕሪ 2014 ብብዝሓት ስሞል ጠበቃታት፣ ፕራይቬት ጠበቃታት ኦፊሳት ተኸፋፊቱ። ንምንታይ? እቲ ሰብ ኣብዚ ገንዘብ ዓዲ መእተዊ። እወ፣ ገንዘብ መእተዊ ሲ ሃበኒ ኣነ ሰልዲ ኣነ ክገብረልካ እየ። It doesn't mean that እቲ ናይ ሰናይ ግብሪ ክትኸይድ ከለካ ፍሪ ዝኾነና እቲ ጠበቃ ሰልዲ ኣውፂእካ ትገብረሉ ሲ እቲ ኳሊቲ ናይቲ ስራሕ ሲ ሞር እቲ ናይ ቻሪቲ እንዲያውም ኣለዎ ኳሊቲ ስራሕ ማለት እዩ። ሕጂ እቲ ሰብ ሲ ሓደ ሰብ ሜቢ ዘይርድኦ ተኮይኑ ኣብቲ ዘለዎ ኣብቲ ኣከባቢ ዘለዎ ከምዚ ሰናይ ግብሪታት ከምዚ ናህና ተለይብሎም ኣብ ዓቢ ከተማ ከይዶም እውን ክገብሩ ይኽእሉ እዮም። ማለትስ ክሓቱ ይኽእሉ እዮም፣ ሓግዘኒ በዚኣ ከምዚኣ ገለሲ ተቐቢሎምን እዮም እሞ ስድራ ጥርናፈ ክገብር ይኽእል እዩ። እሶም ዘይገብሮ እንተኮይኖም ሳይን ፖስቲንግ ዝበሃል ኣሎ። ሕጂ ንሕናስ ኣብዚኣ ንሕና ኣውትሳይድ ናይ ኤርያ ናህና ስለ ዝኾንካሲ ኣብ ከምዚኣ ኺድ እሞ እዚኦም ክሕግዙኻ ይኽእሉ እዮም ዝበሃል ኣሎ፣ ክብሉኻ ይኽእሉ እዮም። ተለይ ሓቲትካ ግን ደሞ ትነግረካ የልካ። ደን ክትሓትትሲ ኣለካ ማለት እዩ። ኣለዉ ጠበቃታት ከፊልካ ትገብሮ። እቲ ሰልዲ ደሞ ካብ ብሓደ ኣፕሊኬሽን እንዲዮም ትገብሩ። ኩሉ ሰብ ዝኾነ ሰብ ካብ ቤቢ ስጋዕ ዓበይቲ ሲ every individual person ኣፕሊኬሽን ናቱ ስለ ዘለዎ እቲ ጠበቃ ደሞ እቲ ፕራይስ ክገብረልካ ከሎ በቲ ናምበር ናይ ክንደይ ሰብ ትገብር ዘለካ እዮም ፕራይስ ዝቡኻ። ኦኬ፣ ኦብቪስሊ ኣነ ክንደይ ክብለኩም ኣይኽእልን እየ። እቲ ካብ ሓደ ጠበቃ ናብ ሓደ ጠበቃ ሰልዱ ነንበይኑ ስለ ዝኾነ ኣለዉ ስሞል ቻሪቲ ደሞ ዝጀመሩ ዝረኣዩ። ንምንታይ ዓበይቲ ጠበቃታት ሰልዲ ብዙሕ ስለ ዝበልዑ ኣትሊስት ሪዝነብል ፕራይስ ማለት እዩ። ብሪዝነብል ፕራይስ ንሕና ክንሕግዘኩም ኢና። በዚኣ ንእሽተይ ሰልዲ ሲ ተኻፊልካና ክንገብረልካ ንኽእል ኢና ዝበሃል ነገር ኣሎ። እቲ ናህና ግን ብፕሮጀክት ስለ ዝኾነ ናቲ ኣነ ኣብቲ ኣነ ዝሰርሓሉ ፍሪ እዩ ናትና። ንሕግዝ ሞር ኮቨር ናይ ግሬት ማንቸስተር እንድና ንገብር። ሕጂ ስለተረዳኣና ብብዝሓት ሰብ ኢዱ ክህብ ከሎ እቲ መንግስቲ ዓዲ እንግሊዝ ዲስፐርስ ናብ ንኣሽቱ ከተማታት እዮም ዝልእኽዎም ነይሮም ንገዛ ፐርፐስስ ነቲ ማለት እዩ። ሕጂ ንሕና ኣውትሪች ዝበሃል ነገር ኣሎ። ኣብ ዓቢ ከተማ ተቐሚጥናሲ ኣብቲ ሰብ ተቐበልዎ ኣብ ዓቢ ከተማ ጥራሕ ኮና ክንሰርሕ ዘለና። እቲ ሰብ ኣብ ንእሽተይ ከተማታት ዘሎሲ መን እዩ እሞ ከመይ ጌርና ኢና ሪች ንገብሮ? ከመይ ጌርና ኢና ክንሕግዝ ነቲኦም ሰባት? ንምንታይ ተቐቢሎሞምሲ ተመፂኦም ናብ ዓቢ ከተማ፣ እስኻስ ኣብቲኣ ተቐቢሎምኻ እሞ ኪድ ተመለስ ናብቲኣ ከተማ ዝነበርካ እያ ኣብዚ ዓዲ እንግሊዝ ሕጊ። ደን ማንቸስተር ክመፅእ ኣይክእልን ዋ በርሚንጋም ወይ ሸፊልድ ከምተን ዓበይቲ ከተማታት ዝበልና እየን። ሕጂ ኣለና ኣውትሪች ንኸደሉ ግሬት ማንቸስተር ትብሎ ማለት እዩ። ኣውትሳይድ ግሬት ማንቸስተር እቲ ምስቲ ካልእ ኮምፓኒታት ኮይና ምስ ቀይሕ መስቀል ኮይና ነቲኦም ካብ ወፃኢ ካብቲ ዓብዪ ከተማ ከመይ ጌርና ንዖም ክንሕግዝ ንኽእልና ንሕናም ክንሕግዞም ተለዊ ኮይና ከመይ ጌርና ሳይን ፖስቲንግ ንኻልእ ኦርጋኒዜሽን ንቦም ንኽእል ኢና። ንምንታይ እቲ ኢንፎርሜሽን ሲ ኣይትረኽቦን ኢኻ። ንምንታይ ኣብ ንእሽተ ከተማ ተኮይንካ ሲ እቲ ኢንፎርሜሽን ኣይትረኽቦን ኢኻ። ብዛዕባ ንእሽተይ ስለ ዝኾነ ናይ ኣሳይለም ሲከር ብዙሕ ወይ ናይ ሬፊጂ ብዙሕ ኢንፎርሜሽን ስለ ዘየሎ ደን ኣብኣ ኢኻ ዕድል ድላትካ ኣይ ኣብዚኣም ኣብዚኣም ሰብሲበሲ ሰልዲ ከፊለሲ ክገብር እየ እዚኣ ናይ ስድራ ጥርናፌ ኣፕሊኬሽን ኢልካሲ ትሓስብ ትኽእል ኢኻ። ኣሎ ፍሪ ኦፍ ቻርጅ ስራሕ ኣብ ሓቲትካሲ ኣይትስእንኻ ኣብቲ ኣከባቢኻ ማለት እዩ። ማለት ሲ is very important ሰብ ክፈልጥ that ስለ ድኸፈልካ ኣይኮነን ፅቡቅ ስራሕ ዝስራሕ። So ገንዘበይ ኣውፅኤ እሞ ገንዘበይ ስለ ዝኸፈልኩስ ብደንቢ ገይሩ ገብረለ እዩ እቲ ዝበሃል ኣተሓሳስባ ሲ ካብኡ ክንወፅእ ኣለና። ብድከኣለካ ማንቸስተር ሕጂ ሲ 10 ምምሕዳር እዩ ዘለዋ፣ 10 different local authority። So ኣብ ዊጋን ዘላታ ንእሽተይ ከተማ እቲ ብፍሪ ክረክብ ንኸይረክብ ይኽእል እዩ፣ ግን ውፅእ ኢሉ ግን ንማንቸስተር ከተማ ተመፅዩ then ኣለዉ ገበርቲ ሰናይ ፋንዲንግ ረኺቦም ከም በዓል ሪቫይቭ፣ ከም በዓል ግሬት ማንቸስተር ኢሚግሬሽን ኤድ ዩኒት፣ ከም በዓል ብሪቲሽ ሬድ ክሮስ እቲ ፋሚሊ ዩኒየን ኣፕሊኬሽን ንሓደ ይኹን ን10 ስድራ ይኹኑ ክገብሮ ድኽእል እሱ ከዓ ኣሴስመንት ገይሮም ማለት እዩ። ሕጂ ሲ ኣብ ዘለኻዮ ኣለኻ ሲ ኣሎ ማለት ዓበይቲ ከተማታት ከም ለንደን፣ ማንቸስተር፣ በርሚንግሃም ከም ዝኣስሉ ዝበለቶ ክህሉ ይኽእል እንድዩ። ግን ከዓ ኣብቶም ዲስፐርስ ዝተገበርኩም ከም በዓል ዊገንሊ ውፅእ ዝበለ ካብ ተዓቢ ከተማ ኦብቪስሊ ኣበይ ክረክብ እየ ክትብል ትኽእል ኢኻ። ግን ከጨንቐካ የብሉን። ኣብ ዝከኣለካ ሓቲትካ ክትረክብ ክትፍትን ኣለካ ማለት እዩ ቅድሚ ገንዘብ ምውፃእኻ። ሕጂ ከምዚኣ ስድራ ጥርናፌ ክገብር እየ ክትብል ከለኻ ኣሎ ኤቪደንስ ክተቕርብ ዘለካ። ማለተይ መዝጊበ ኣለኹ ጥራሕ ከይኮነሲ ኣብቲኣ ኢደይ ክብ ከለኹ መዝጊበ እንደ በዓል ገዛይ፣ መዝጊበ እንደ ደቀይ፣ መዝጊበ እንደ ደኣልዮም ቆልዑት፣ እሳ ሓንቲ ኤቪደንስ እያ። ምስኡ ካልእ ኤቪደንስ ክቐርብ ኣለዎ። ሕጂ ትዝክሩ ተኮይንኩም ኣብቲኣ ኢሚግሬሽን ሩል ናይ ስፓውስ ናይ ቆልዑት ቅድም ድረኣናዮ ሲ the marriage need to be a pre-existing before the person leave the country of origin ትበሃል ኣሎ። ያ ንዓ ሕጂ ምንቲ ክታፈልጥ ተኮይንካ ማሪጅ ኤግዚስት ነይሩ መርዓ እቲ ተመርዒና ነርና ብሓንሳእ ነርና፣ እወ ቃል ኪዳን ኣለና፣ ብሓንሳእ ንነብር ነርና ኣብቲ ዓደይሲ ከይወፃእኹ ኢደይ ከይሃብኩ ኣብ ዓዲ እንግሊዝ ክትብል ከለካ one of the main important evidence ክተርኢ ተለካ ማሪጅ ሰርቲፊኬት እዩ። እዚኣ ናይ መርዓ ናይ ቤተክርስትያን ትኹን ናይ ሕጋውን ትኹን መዘጋጃ ቤት። መዘጋጃ ቤት ይኹን እንዳ ቤተክርስትያንም ትራዲሽናል ማሪጅ ንብሎ ንሕና ይኹንም ምንታይ እታ ዕለት ተፃሒፋታ ስለ ዘላ እታ ዕለት ቅድሚ ከይወፃእኻ ተፃሒፋታ ስለ ዘላ ኢድካ ድሃብካላ ኣብዚ ዓዲ ወይ ካብ ኤርትራ ከይወፃእኻ ስለ ዘላታ then እሳ ንባዕላ ሓንቲ ኤቪደንስ እያ ናይ pre-existing family unit ትበሃል። And obviously ከምቲ ንበልናዮ ኢንተርቪው ረኮርድ important። እቲ ሰብሲ ብብዝሓት ሕጂ ክመፁና ከለዉ ሲ ኣበይ ኣሎ እቲ ኢንተርቪው ረኮርድ ካትብለሲ የብለይን። Why not? ንምንታይ ደይብልካ? ንምንታይ ኮፒ ደይብልካ ምሳኻ? እታ እሳሲ ወላ ስድራ ጥርናፌ ክገብር ተለይ ኮንካሲ ታድልየካ እያ። ክትሕዛ ኣለካ ኮፒ። ሕጂ ብብዝሓት ከምቲ ዝበልናዮ እቲ ሰብሲ እቲ ሕጊ ናይ ኢሚግሬሽን ስለ ዘይፈልጦ ጠበቃ እዩ ስለ ዝኣምኖ ነቲ ጠበቃሲ ጠበቃ ኦኬ ይእመን እዩ፣ ግን እቲ መሰልካሲ ኣለካ። ኮፒ ደብዳቤ ፅሒፈ ኣለኹ ንመንግስቲ ዓዲ እንግሊዝ መንግስቲ ሆም ኦፊስ ክብለካ ከሎ ኮፒ ትልእኸለይ ትኽእል ዲኻ ክትብል ሲ ኣለካ፣ ክትሕዞ ኣለካ ምሳኻ ማለት እዩ። እዚኣ ሕጂ ኢንተርቪው ረኮርድ ሲ ኣብቲ ዝበልናዮ መዝጊበ ኣለኹ እንድኻ ትብል ዘለኻ እሞ እንታይ ኣሎ ንዓይ ዳርኤኒ ሲ ደቅኻ በዓል ገዛኻ ዝመዝገብካዮ ሲ ኣበይ ኣሎ? ሞር ኤቪደንሽል ሪኳየርመንት ንብሎ ሲ ትሪኦ ኤቪደንስ ክኸውን ኣለዎ። ንምንታይ ኣብቲኣ ክትእትዋ ከለኻ እቲያ ስድራ ጥርናፈ ኣፕሊኬሽን ዓዲ እንግሊዝ መንግስቲ ንዓኻ ደዊሉ መን እያ ሰበይትኻ መን እያ ደቅኻ ዝብለካ ይብል። ንበዓል ገዛኻ መን እዩ በዓል ገዛኺ ኣበይ ከተማ እዩ ደሎ ድሓታ ይብል። እቲ ኤንትሪ ክሊረንስ ኦፊሰር እቲ ናይ መንግስቲ ዓዲ እንግሊዝ እወ እዚ ሰብ ይግብኦ እዩ ቪዛ፣ እዚ ሰብ ኣይግብኦን እዩ ቪዛ ድብል ሲ በቲ ወረቐት ቅድሚኡ ደሎ ርእዩ እዩ። ይግብኣካ እዩ ክንበካ ኢና እቲ ቪዛ ክትኣቱ ኢኻ ስድራ ጥርናፈ ክትገብር ኢኻ ኢሉ ድበካ እታ ቪዛ ማለት እዩ። ሕጂ እሱ ተለሎ ሲ ደን ክትሓትት ትኽእል ኢኻ ካብቲ ናይ ቀደም ጠበቃኻ ሕጊ ኣለካ ማለት ሃበኒ ብኖርማሊ ፖሊሲ ናይ ዝኾነ ጠበቃ ኦርጋኒዜሽን ተኮይኑ ሕጂ ናተይ ክዕልል ተኮይኑ ናብቲ ኣነ ዝሰርሓሉ 7 መዓልቲ ኣለካ 7 ወርኪንግ ዴይስ ኮፒ ክትህብ ነቲ ናይ ፋይልካ። ኣብ ዝኾነ ጠበቃ ደሞ ከምኡ እዩ ፖሊሲ። ንምንታይ እቲ ጠበቃ ንባዕልኻ ይነግረካ እዩ ፋይልካ 6 ዓመት ወይ 7 ዓመት ክንሕዞ ኢና ወዲና ምሳኻ ተቐቢሎምካ ኣሎ ክንዓፅዎ ኢና እቲ ፋይል ክብለካ ከሎ ግን እቲ ወረቐት ምሳናሲ 6 ዓመት ክቕመጥ እዩ። ድሕሪ 6 ዓመት ዲስትሮይ ክንገብሮ ኢና። ሕጂ እታ 6 ዓመት 7 ዓመት ክንሓስባ ከለና ራእዩ 5 ዓመት ሓደ ሰብ ምስ ተቐበልዎ እታ ናይ ድሕሪት 5 ዓመት ረኒዩ ክገብራ ከሎ ወረቐት ዳድልዮ እንተኮይኑ ናብቲ ጠበቃ ናይ ቀደሙ ከይዱ ኮፒ ኣለካ ነዚኣ ወረቐት ኢሉ ክሓቶ መሰል ኣለዎ። ሕጂ ነቲ ጠበቃ ናይ ቀደም ጠበቃ ሲ ክትሓቶ ትኽእል ኢኻ። ኣነ ከምዚ ይሓስብ ኣለኹ እሞ ኢንተርቪው ረኮርድ የብለይ። ሜቢ እቲ ሓደ ሰብሲ ካብ ሓደ ገዛ ናብ ሓደ ገዛ ናብ ሓደ ገዛ ናብ ሓደ ገዛ ሲ ናብዚ ናብቲ ድብል ተኮይኑ ሲ ወረቐት ክሕዝ ሜቢ ይኸብድ ይኸውን። ሕጂ እቲ ናይ ቀደም ጠበቃ ሲ ክትሓቶ ትኽእል ኢኻ መሰል ኣለካ። ሃበኒ ብወረቐት ፅሒፍካ ወይ ብኣፍካ ከይድካም ፊዚካሊ ሃበኒ ከምዚኣ ኮፒ ከምዚኣ ሓሲበ ኣለኹ ክትብሎ ደን ኣለዎ። ኣነስ ኣይሂበካኒ ክብለካ ሲ መሰል የብሉ። ክበካ እዩ ናይ ግዲ እንተኮይኑም እቲ ከምዚ ናህና ሰናይ ግብሪ ክንገብር ኢና ክንጅምር ኢና ክብል ከሎ ኣለዎ ክሓተልካ ይኽእል እዩ። በቲ መሰልካ ኮፒ ሃብኒ ኣነ ሕጂ ሒዘዮ ዘለኹ እዚ ፋይል ኢልካ እዚ ኬስ ክቡካ ይኽእል እዩ። ኣስ ሎንግ ኣስ ፐርሚሽን ኣሎ ንስኻ ትፍርም ተፈሪምካ እወን እከለ ለኣኹለይ እቲ ወረቐታተይ ተኢልካ ደን ኣገን መሰል ብ7 መዓልቲ 7 ወርኪንግ ዴይስ ኮፒ ክልእኹ እዮም ናብቲ ሓደ ጠበቃ ተኮይኑም ንዓኻ ብኢድካ ወይ ደሞ ብኢሜል። ሕጂ ብብዝሓት ሕጂ ቴክኖሎጂ ዲጂታል እንትና ኮይና ዘለና ብብዝሓት ብኢሜል ይልእኹልካ እዮም። ካብቲ ኢሜል ደሞ ነቲ ዳድልዮ መሰል ትህቦ እዚ ልኢኾምለይ ኣለዉ ኢልካ። ደን ኣብቲ ካልእ ደሞ እንታይ ኣሎ ሞር ካልእ ኤቪደንስ ክተቕርብ ዘለካ ስእሊ በርዝ ሰርቲፊኬት ማለት ትውልድ ወረቐት ናይ ደቅኻ ዘለካ ናይ መርዓ ወረቐት ናይ ስእሊ ናይ ስድራ ስእሊ ናይ መርዓ ስእሊ ሰልዲ ትልእኽ ተኮይንካ ትሕግዝ ተኮይንካ በቲ ሕጋዊ ትልእኽ ተኮይንካ ናቱ ረሲት መኒ ትራንስፈር ንብሎ ማለት እዩ። ሞር ኢምፖርተንት ሕጂ እቲ መንግስቲ ዓዲ እንግሊዝ እንታይ ይብለካ ምስቲ ፋሚሊኻ ሲ እንታይ ኮሚኒኬሽን ኣለካ? ሕጂ ኣብ ሓንቲ ኣብቲያ ናይ 352A immigration rule of the spouse the marriage is subsisting ማለት ቀፃሊ እቲ መርዓሲ ኣነም ኣብ ዓዲ እንግሊዝም ኮይነ በዓል ገዛይም ኣብ ዝኾነ ኡጋንዳ ሱዳን ኣብ ዝኾነ ዓዲ ኮይና ሲ እቲ መርዓና ሲ ኣያቋረፀን ይቕፅል ኣሎ። ክቕፅል ክታርኢ ተደሊኻ ደሞ ኮሚኒኬሽን ሕጂ ብብዝሓት ሰብ ኢሞ ዋትሳፕ ፎን ቴሌፎን ፕሪፔድ ቴሌፎን ካርድ ይጥቀሙ እዮም። እሱ ሲ ክትድርብዮ የብልካን። ኣብቲ ሞባይልካ ሲ ክታቐምጦ ኣለካ ምእንቲ ክታርኢ እቲ ቀፃሊ ከም ዘሎ፣ ማለት ፋሚሊ ዩኒት ከም ዘሎ፣ ኮሚኒኬሽን ከም ዘለካ። ሕጂ so that is very very important። ሰልዲ ትሕግዝ ተኾንካ ደሞ እቲ ኤቪደንስ ናይ ሰልዲ ትልእኾ ክታቕርብ ኣለካ። ኣነስ ተለይለኣኽኩ ንስድራይሲ በዚ ናተይ ሰልዲሲ ክነብሩ ይኽእሉን እዮም ኣብ ዝኾነ ዓዲ ከይዶም። Then they are dependent on me ኢኻ ትብል ዘለኻ። ካልእ ክትውስኽ ተኾይኑ ከምቲ እቲ ጠበቃ ኣድቫይስ ዝሃበካ DNA ክታቕርብ ትኽእል ኢኻ። As we know ሲሳይ DNA ፍሪ ኮነን፣ እቲ ክትኸፍለሉ ቢፎር 2014 ፍሪ ነይሩ። ምስቲ ሌጋል ኤይድ ሰብ DNA ብፍሪ ይገብር ነይሩ። ሕጂ ግን እወ፣ ሕጂ DNA ፕራይቬት ኮምፓኒታት እዮም፣ መንግስቲ ኮነን፣ ኣለዉ ንዑ ጥራሕ ዝገብሩ። ኣብቲ እስኻ ካብዚ ሳምፕል ወሲዶም ኣብቲ ስድራኻ ዘለዎ ድማ ኣብ ዝኾነ ዓዲ ሳምፕል ወሲዶም ሪፖርት ይፅሕፉ ማለት እዩ። ሕጂ እታ ሪፖርት እንታይ ድያ? እዚ ቆልዓ ጓሉ ባዮሎጂክ ጓል እያ ነዚ ሰብ ኣብዚ ዓዲ እንግሊዝ ዘሎ ኢሎም እዮም ዳቕርቡ። እሳ ሕጂ ጉድ ኤቪደንስ እያ። ናይ ግዲ ኮነ ንኩሉ ሰብ ዲፐንዲንግ ከምቲ ኣድቫይስ ትረኽቦ ካብቲ ጠበቃ እንድዩ። ዳድሊ ተኮይኑ እቲ ጠበቃ ንባዕሉ ኣድቫይስ ክበካ እዩ። ክታድልየካ እታ DNA ኣቕርባ ክብለካ እዩ። ሕጂ እታ ሰልድሲ እቲ ሰብ ካብዝን ካብቲ ሚሉ ካምፃ ይኽእል እዩ። ኣለዉ ሰናይ ግብርታት ዝሕግዙ ንዕኡ፣ ኦልዶ ሕጂ ሊሚትድ ኮይኑ እንድዩ ብዙሓት የሎን፣ ግን ኣለዉ ሰናይ ግብርታት ንዕኡ ዝሕግዙ። ሕጂ እዚ ኤቪደንስ ኣብዚ ስላይድ ሺት ዘሎ ሲ that are the main important evidence። Again ክደግሞ እንደ እቲ ማሬጅ ሰርቲፊኬት፣ ናይ መርዓ ወረቐት፣ ናይ ትውልድ ወረቐት፣ ናይ ቆልዑት ስእሊ፣ ናይ ጥምቀት እንተኮይኑ፣ ኣብቲ ወረቐት ሲ እከለ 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 ወዲ እከለ እዩ ድብል ኢኻ ትሪኦ። እቲያ ወረቐት ደሞ ኣብቲ ሰብ ተወለደሉ ወይ ተጠመቀሉ ክኸውን ኣለዎ። እታ ዕለት ማለት እዩ። እታ ዕለት ድሕሪኡ ተኮይና then that's where the problem of ናይ DNA ንኣርብ። ንምንታይ ኣብዚ ዓዲ ሕጂ ዝብልዎ ኣሎ contemporaneous no contemporaneous ማለት እቲያ ናይ መርዓ ወረቐት ኣብቲያ ዕለት ተመርዓኻላ እያ ወፂያ፣ ወይ ደሞ እዚኣ ወረቐት ድሕሪ መርዓ እያ፣ ድሕሪ 3 ዓመት፣ 4 ዓመት፣ 10 ዓመት ደውፃኻያ ማለት እዩ። ሕጂ ኣብኡ ሕጂ እቲ ኣድቫይስ እቲ ጠበቃሲ ምስ ኣቕረብካሉ እዚ ኩሉ ኣድቫይስ ክበካ፣ እወ በዚኣ ፅብቕቲ እያ፣ በዚኣ ፅብቕታ ኩን፣ እዚ ካድልየካ፣ እዚ ወስኸሉ፣ እዚ ከም ዝገበር ወስኸሉ ክትእትወሉ ኣለካ ምንቲ እቲ ኣፕሊኬሽን ሲ 100% ሹር ክኸውን ማለት እዩ፣ ክቕበሉኻ እቲ ቪዛ ማለት እዩ። እቲ ሕብረተሰብና ሲ ክንርድኦ ተኮይንና ሲ ኣስለ ክውስኸሉ ተኮይነ ሲ ዝበዝሐ ሕጂ እቲ ሰብ ክፍጠር ከሎ ወይ ናብ ኣዱልት ላይፍ ክኸይድ ከሎ ሲ ክስደድ ኢሉ ኣይሓስብን ይኸውን። So ኣብ መርዓ ክበፅሕ ከሎ ወይ ደቁ ክጠምቕ ከሎ እንታይ ሞ ኢምፖርታንት ማለት ስለ ዘይኮነ ኢሉ ሲ ኣይገብርን ይኸውን። ማሬጅ ሰርቲፊኬት ኣበይ ኢሉ ኣይሓትት ይኸውን። ኣም ሹር ኣብ መዝገብ ኣብ ቤተክርስትያን ድዩ ይምዝገብ ይኸውን። ሕጂ ከም በርዝ ሰርቲፊኬት ሲ ናብ ኤርትራ ክንዛረብ ተኮይናስ ኩሉ በርዝ ሰርቲፊኬት የብሉን። ኣብ ገጠር ተወለደ ተኮይኑ ንኸይህልዎስ 100% የብሎምን፣ ግን ናይ ጥምቀት ክህልዎም። So ኣብቲ እዋን ከዓ ክወፁ ከለዉ ካብ ዓዶም የብሎምን ማለት ሲ ሓሲቦሞ ኣይኮኑን። ማለት ሲ ኣብ ኣደልት ላይፍ ትሓስብ ከለካ ክስደት ክወፅእ ኢልካ ኣይትሓስብን ኢኻ። So እቲ ዘድልየካ ኤቪደንሳት ትእክቦ ዲኻ ትእክቦ ነዚ ካልእ ነገር እዩ። So እዚ ሓሓንሳእ እቲ ማሬጅ ሰርቲፊኬት ድዩ እቲ ባፕቲዝም ሰርቲፊኬት ድዩ ኣብቲ ዕለት ተጠመቕሉ ከይኮነ ሌተር ኦን ዴት ክኸውን ይኽእል እዩ። And that's why ሓሓንሳእ ስቲኪ ይኸውን ማለት እዩ። ሲ ተጣበቕ ይመፅእ፣ ፀገም ይመፅእ። So that's why እቲ DNA ቴስት ማለት ክትህብ ኣለካ ሪዝን ዋይ፣ ንምንታይ፣ ከመይ። There are always reason ኣለዎ ምክንያት ደይኮነሉ ክተቕርብ DNA ይሕግዝ ማለት እዩ። ንክውስኸሉ ኢለ እየ። Thank you. Sure. Yeah, perfect. So ሕጂ ኣብ ዝኾነ ሰናይ ግብሪም ይኹን ኣብ ዝኾነ ጠበቓም ይኹን ሓደ ሰብ ክሕግዝ፣ ሓግዘኒ፣ ስድራ ጥርናፈ ክገብር እየ ትብሎ ከለኻ፣ ረፈራል ይኹን ንባዕልኻ ብነብስኻ ከይድካ ኣብቲኣ ኦፊስ ከምዚ እየ ደልየ ክትብል ትደሊ ክትኮንካ ክትሓትት ከለኻ፣ ደን ኩሉ ግዜ ጠበቓም ይኹን እቶም ሰናይ ግብሪም ይኹኑ ምስቶም ጠበቓታት ኣሰስ ክገብርዎ ኣለዎም። ሕጂ እቲ ኣሰስመንት is very important። እቲ ኣሰስመንት ክገብሩ ከለዉ እቲ ናይ ሕጊ እዮም ኣሰስመንት ክገብሩ ዘለዉ። በቲ ሕጊ ሲ ብምንታይ ሕጊ ተጠቂምና ኢና ነዚኦም ስድራ ብሓንሳእ ንጥርንፎም? እቲ ሕግታት ንሰበይቲ ንበይኑ፣ ሰበይቲ ከም ታመፅእ ትኮንካ፣ ሰብኣይን ከም ታመፅእ ትኮንካ፣ እቲ ሕጊ ንበይኑ እንድዩ። ናይ ቆልዑት እቲ ሕጊ ንበይኑ እዩ። ናይቲኦም ኤክስተርናል ፋሚሊ ትብሎም ዘለካ ደሞ፣ ኣነ እየ ዝጥርንፎም ትብል ዘለካ ደሞ፣ እታ ሕጊ ንበይና እያ። ሕጂ እቲ ሕግታት ሪኦም እዮም ኣሰስመንት ክገብሩ ኣለዎም ንዕኡ ማለት እዩ። እና ድሕሪ እዮም እቲ ፕሮሰስ ዝነግሩካ እንታይ እንታይ ከም ትግበር። ኦኬ፣ ክንሕግዘካ ኢና፣ እንታይ እንታይ ኣለካ እቲ ወረቐታት ታርእየና ትብሉካ፣ ደን ታቕርብ ኢኻ። እቲ ወረቐታት ክታቕርቦ ኣለካ ቅድሚኡ። ኤደ መቢ ኣይፈልጥን እየ እንታይ ክታቕርብ ኢልካ ደሞ ክትሓትት ኣለካ። እንታይ እዩ ደድልየኩም? ነዚ ስድራ ጥርናፈ ሲ ክገብር ተኮይነ ሲ እንታይ እዩ ደድልየኩም ኢልካ ደሞ ሕቶ ደሞ ኣላ። ብብዛት ሕጂ ሓድሽ ነገር ስለ ዘይኮነ ኣብ ዓዲ እንግሊዝ ስድራ ጥርናፈ we've been doing it for so many years። እቲ again community talk ድብል ኢና። እታ እንታይ ከም ታቕርብ ሲ እቲ ሰብ ሲ ንባዕሉ ንእሽተይ ይፈልጥ እዩ እንታይ እንታይ ከም ታቕርብ። ተወሳኺ ዝቕረብ ተሎ ደሞ you need to be ready ክውስኽ ነቲ ሓደሽቲ ኤቪደንስ ንሓቶ ዘለና ማለት እዩ። እቲ ሓደ ጠበቓ ሕጂ ዝወስኽ ክብለካ ከሎ ንዕኡ ንዓኻ ሽግር ክገብር ኣይኮነን። ነቲ ሕጊ ርኢ እዩ። እንታይ ሓድሽ ተወሳኺ ወሲኽና ነዚ ኣፕሊኬሽን ሲ ሰክሰስፉል ትኸውን፣ ትዕወት ትኸውን እዩ ትብል። ሕጂ ተለይ ተዓዊትካ ደሞ ሪፊውዝ ማለት ዝበሃል እቲ መንግስቲ ዓዲ እንግሊዝ ንሕና ሲ ነዚኦም ስድራ ሲ ኣይንህብዎም ኢና ቪዛ፣ ክጥርነፉ የብሎምን። ንምንታይ? እዚ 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 ስለ ዘይኣቕረብካ ኣላ እታ ሕቶ። ሕጂ ንዓ ክትገብር ክትደሊ ከለካ ደሞ ኣሎ ኣፒል ንብሎ። I don't know ብትግርኛ ኣፒል እንታይ ከም ዝበሃል። ኦብቪየስሊ ይግባይ ክትብል ከለካ ማለት እዩ። ኣፒል ይግባይ እዩ። ፍርዲ ቤት በፂሕካ ሲ እዚ ዝሃብኩሞ ማለት ሲ ኣይተቐበልናያን እንደሚሎም ዘለዉ ወይ ዓገብናሉን እንደሚሎም ዘለዉ እቶም ሆም ኦፊስ፣ ናብ ፍርዲ ቤት ከድካ ኣብ ቅድሚ ፈራዲ በዚ በዚ ምክንያት ንክተእምኖም ክትክእል ኣለካ ማለት እዩ። ካብ ጠበቓ ናብ ባሪስተር ሓሊፍካ ፋይት ትገብር ኣብ ምምልላስ ትኣቱ ማለት እዩ ምስ ሆም ኦፊስ እያ። ሕጂ ኣብኣ ክትገብር ከለካ ንሕናስ ኣይዓገብናን፣ ነዚኦም ስድራ ሲ ኣይንህቦም ኢና ቪዛ ተኢሎም ሲ ንፍርዲ ቤት ክትፀርብ ተኮይንካ ዝኽፈሉ ኣለዎ። ፍሪ ኮንን ሌጋል ኤይድ ድማ ኮንን ወላ ፍሪ ኮንካ እታ ኣፕሊኬሽን ተገርካያ ሲ ንፍርዲ ቤት ክትቀርብ ከለካ ኣብዚ ዓዲ እንግሊዝ እዚ 140 ፓውንድ እያ ንሓደ ሰብ። ናይ ስድራ ተባሂሉ ዲስካውንት የለን። 10 ስድራ ይንበርካ፣ ሓደም ስድራ ይንበርካ፣ ሰለስተም ስድራ ይኹን ብሓደ ሰብ ጥራሕ 140 ፓውንድ ከፊልካ ኢኻ። ሕጂ እንታይ ኢኻ ትሓትት ዘለኻ? እስኹም መንግስቲ ኣይንቀበለኩምን ኢና፣ ኣይዓገብናን በቲ ዳቕረብኩሞ ኢኹም ትብሉ ዘለኹም። ሕጂ ነቲ ፍርዲ ቤት ደሞ ኢንዲፐንደንት ቦዲ እዩ ማለት እዩ፣ ንበይኑ ስለ ዝኾነ ረኣዩና ተመሊስኩም ኢኹም ትብልዎም ዘለኹም። ንዓ ክገብሩ ተደልዮም 140 ፓውንድ ፍሪ ኦፍ ቻርጅ ኣይኮነን። ነቲ ጠበቓ ሜቢ ፍሪ ኦፍ ቻርጅ ክኸውን ይኽእል እዩ ስርሑ ማለት እዩ። እቲ ናይ ፍርዲ ቤት ግን 140 ፓውንድ ክትኸፍለካ። ሕጂ ንዓ ከይክበፃሕካ እቲ ዳድልየካ ኣቕሪብካ ክትዕግብ ኣለካ ነቲ መንግስቲ ዓዲ እንግሊዝ ማለት እዩ። እቲ ዲሲዥን ሜከር። እወ፣ እወ፣ ዓጊብና ኣለና። እቲ ዘቕረብዎ ያፍልጥ እዩ። እዚኦም ፋሚሊ እዮም፣ እዚኦም ስድሩ እዮም፣ ብሓንሳእ እዮም ነይሮም ከይወፁ፣ ሕጂም ተፈላልዮም ብሓንሳእ ክነብሩ ኣለዎም ኢሎም ሲ እቲአን ኤቪደንስ ዘቕረብካዮ ሳቲስፋይ ክኾኑ እንተኮይኖም እዚ ኩሉ ኣቕሪብካ ደኖም ቪዛ ድቡኻ፣ ኤንትሪ ክሊረንስ ቪዛ ዝበሃል ማለት እዩ። እሳ ተለይ ዓጊቦም ደሞ ከምቲኣ ዝበልናያ ኣላታ ሪፊውዝ። ደሞ እታ ሪፊውዝ ክትገብር ከለካ ንእግባይ ክትገብር ከለካ መዓንቲ ሊሚትድ ታይም እያ ዘላ። 28 መዓንቲ ጥራሕ እዩ ዘለካ ነቲኣ። ክቡራት ተዓዘብትና፣ ጀኖ እንታይ ኣጋጢሙ? ተቋሪፅና ኣለና። ሰላም ኣለኺ ዲኺ? ሳምቲንግ ኢንተርኔት ተቋሪፅዋ ይመስለኒ። ስጋዕ ኣስሊ ትመለሰና እቲ ክትብሎ ዝፀንሐት ብዛዕባ ኣፒል ንግባይ ትብሎን እንድሕር ረፊውዝ ተባሂልካ እዩ ነይሩ። ማለት ሲ እቲ ተቕርቦ ዶኪመንትታትን መርትዒ ወረቃቅትን ተቕርቦ ከም በዓል ናይ መርዓ ወረቀት ድዩ ወይ ከዓ ናይ ደቅኻ ናይ ትውልዲ ድዩ ናይ ጥምቀት ወረቀት ድዩ፣ እዚታት ኩሉ ሲ ነቲ ንፍርዲ ቤት ረፊውዝ ተባሂልካ ንኸይትበፅሕ እሞ ኣብኡ ከዓ ምስ በፃሕካ ተሓሲብካዮ እንድሕር ሓሙሽተ ቆልዑ ኣለውኻ ምስ ሰበይትኻ ሽዱሽተ ሰብ መ140 ብዙሕ ገንዘብ እዩ። ስለዚ ንኸየጋጥም ምእንታይ ነቲ ጠበቃ ዘለካ ወስኽ፣ እንታይ እንታይ መዕገቢ ኣለና፣ ሰበይትኻ ተኮይና ብምንታይ፣ ደቅኻ ተኮይኖም ብDNA ድዩ፣ እዚታት። So ሓንቲ ክውስኸላ ዘለኹ ብዛዕባ DNA ተኮይኑ ከዓ ከምቲ ኣስሊ ዝበለቶ DNA ተኸፊልካ እዩ ዝግበር። ዝኾነ ንከስ ሓደ ሰብ ኣቦን ኣደን ወላዲ ከም ዝኾነ ንኸረጋግፁ ተደልዮም DNA ኣሎ ብሕሱር ዝግበር። ስጋዕ 99 ፓውንድ፣ 100 ፓውንድ ከፊልካ ናይ ፓረንታል DNA ተስት ዝግበር ኣሎ፣ ኣቦ ወይ ኣደ ምዃኑ መፍለጢ። እሱ ሆም ኦፊስ ኣይትቕበሎን እያ። ናይ ግድን ኢሚግሬሽን ፐርፐስስ ተባሂሉ ዝግበር ኣሎ DNA። ፎር ኤግዛምፕል ኣቨሬጅ ክዛረብ እንተኮይነ ሓደ ቆልዓ ሰብኣይን ሰበይትን እንተኮይኖም ስጋዕ 400፣ 450 እዩ ዝኽፈሎ። ካብኡ ንላዕሊ እንተኮይኑ ከዓ እንዳወሰኸ እዩ ዝኸይድ ማለት እዩ። So እታ ኣደ ኣደ ምዃና መረጋገፂ፣ እቲ ቆልዓ ከዓ ኣቦ። So እዚ ቆልዓ ሲ ካብዞም ክልተ ሰብ እዚ ተወሊዱ ክበሃል ምእንታን ማለት እዩ። ሓንሳእ ከዓ እንድሕር እቲ ሰብ ዘይወልዶ እንተኮይኑ then obviously ኣዲኡ እያ። ወደ ሓዉ ተኮይኑ ከምኡ፣ ወዲ ሓፍቲ ተኮይኑ DNA ኣነ ዝተባሃልክዎ ካብ ተመክሮ እየ ክዛረብ። ነወዲ ሓወይሲ ከመይ ገይሩ DNA ክረኣይ፣ ንጓል ሓፍተይ ዋይ ጓል ኣኮይ ይበሃል እዩ። DNA ዘይገብሮ ነገር የለን። DNA ይርከብ። It's possible ክተረጋግፅ። ብኸመይ ዝቆፅርዎ ነገራት ኣለዎም። ብኸመይ እዚ ሰብ ሓውኻ እዩ። So ሓወይ ተልካ በቦን በደን ሓደ ዲኹም ዝበሃል ሕቶ ኣሎ። ሓፍተይ ተልካ፣ ወዲ ሓፍተይ ተልካ፣ ወዲ ሓፍተይ ተልካ ኣብ ሞት ኣዲኡ ንዓኻስ በቦኻን በዴኻን ድያ ሓፍትኻ፣ ፉል ሲብሊንግ ዝብልዎ ኣሎ። ኣሕዋት ዲኹም ምስታታት ጌርካ DNA ይግበር እዩ። ሓደ ሓደ ሰብ ናይ ደቁ DNA ገይሩ ናይ ወዲ ሓፍተይ ብኸመይ እሞ ክፈልጥዎ ናይ ወዲ ሓወይ ኢሉ ድገድፍ ኣሎ። So obviously ነቲ ኣፕሊኬሽን የናውሖ ኣሎ ማለት እዩ። ከናውሖ እዩ፣ then ግዜ ክወስድ እዩ። ነቲ ሓደ ከረጋግፁ ክብሉ ነቶም ካልኦት ሒዞሞም ኮፍ ኢሉ። ስለዚታት DNA is possible። DNA ሕሱር ኣይኮነን፣ ግን ከዓ almost 99% ይህበካ some kind of guarantee ነቶም ደቅኻ ኣይኮኑን ወይ ኣረጋግፀና ንኸየብሉኻ ሲ መረጋገፂ ኮነካ DNA። So DNA ሓሓንሳእ ኣብቲ ተመክሮና ንብሎ ነቲ ሰብ ተኺኢልኩም DNA ግበሩ። Because ናህና ሕብረተሰብ ናይ ጥምቀት ወረቐት ድዩ ናይ መርዓ ወረቐት ድዩ ከይህልዎ ክእል፣ ሒዝዎ ክመፅእ ከሎ መንገዲ በጠፍኦ ብዙሕ ዝተፈላለየ ምኽንያት ኣሎ ንኸይህልወካ። So እቲ ትዘራረቦ ብቴሌፎን፣ ገንዘብ ትልእኾ፣ እቲ ዝታዚታት ገርካ ትዕርዮ ማለት እዩ። ኣስሊ ተመሊሳ ሃና ኣላ፣ ተቋሪፃ ነይራ። ትሰምዐና ኣለኻ ኣስሊ? Sorry, technology issue. እወ፣ ደሓን እዩ፣ ተረዲእና። So እቲ ናይ DNA ከረድእ ፀኒሐ ቁሩብተይ፣ I was sharing that DNA ሓደ ሓደ ሰብ ይብሉና ጓል ሓፍተይ ጓል ሓወይ DNA ኣይከውን እዩ ኢሎምንስ ኣይገበርኩን ይብሉና እሞ DNA can find anything። ዝኾነ ሰብ DNA ገይሩ ከረጋግፅ ይኽእል እዩ። እቶም DNA ኮምፓኒ ከዓ is private, so obviously ብኡ እዩ ዝኸብር፣ but ስርሖም ፅፉፍ እዩ፣ ሪፖርት ኣለካ፣ በቲ ሪፖርት ጌርካ ከዓ ክትገብር ትኽእል ኢኻ ክብል። ሓንቲ ክብላ ዝደለኹ ግን ብዛዕባ ገንዘብ ምልኣኽ ኢላ ነይራ ኣስሊ። So ስድራኻ ስደት እንድሕር ወፂኦም ሱዳን፣ ዩጋንዳ፣ ኢትዮጵያ፣ of course እስኻ ስለ ዝሓሸ ቦታ ስለ ዘለኻ ክትልእኽ ኢኻ ሰልዲ። እቲ ክትልእኽ ከለኻ ሰልዲ please, please, please በየን ጌርኩም ትልእኽዎ፣ ብኸመይ ትልእኽዎ ከተረጋግፁ ኣለኩም። Because money laundering ዝበሃል ኣሎ። ዝተፈላለየ ፋሚሊታት ረፊውዝ ይበሃሉ። Because እቲ ገንዘብ ዝተለኣኸ ሆም ኦፊስ ቸክ ይገብሩ እዮም ራንዶምሊ። እቲ ገንዘብ እቶም መኒ ላውንድሪንግ ዝገብርዎ ሰባት ገይሩ ተሓሊፉ፣ then እቲ ፋይልካ ጠጠው ይብል። So please በየን ትልእኹ ንሰብ ሂበ ኢልካ መሓይሽ ሓይሽ። Because እቲ ሰብ ትኬት ቆሪፁ ይኸይዱ፣ ኤቪደንስ ኣለካ። At least ከም ድኸደ ናብቲ ዓዲ ንኡጋንዳ ድዩ ንሱዳን፣ ከም በዓል ዳሃብሺል ኣሎ፣ ከም በዓል ዌስተርን ዩኒየን ኣሎ። ስቕ ኢልካ ይልእኸለ ኢልካ ሰብ ሰልዲ ኣይትልኣኽ። Because money laundering is a crime፣ ገበን እዩ ኣብ ዓዲ እንግሊዝ። So ብገበን ከዓ ካብ ኮነ ፋይልካ ጠጠው ክብል ይኽእል እዩ እሞ እዚኣ ክውከሰኩም እደሊ ካብ ተመክሮ ስለ ዘጋጠመና እዩ ፋሚሊታት ሰልድታት ክለኣኽ ከሎ። ናባኺ ክሕልፍ ኣስሊ ኣበይ ነርኪ? ኣብዚኣ መልእኽቲ ክትውስኽላ እንተኾይንኪ ሲሳይ፣ እዚ ናይ ሰልዲ ምልኣኽሲ ሓንቲ ዓባይ ኤቪደንስ እያ። እወ እያ፣ ኦፍ ኮርስ እያ። ኣነሲ ስድራ ጥርናፌ ክትብል ተኾይንካሲ እቲኦም ስድራኻ ብኣኻ ሬስፖንሳብሊቲ ምዃኖምሲ ኢኻ ተርኢ ማለት እዩ። I understand that ንሕና ኣምቲ ከምዚ ሕጂ ከም ኤርትራዊ መጠንሲ ይርዳእና እንድዩ። እቲ ሰልዲ ክትልኦ ከለኻ ነቲ መኒ ላውንድሪንግ ገለገለ ትብዮ ዘለኽ ሲሳይሲ እቲ ሞር ፐርሰናል ላይፍ ክኸውን ከሎሲ እቲ ሰልዲ ክትልእኮ ከለኻሲ እቲ ኣብቲ ከምዚ ንፈልጦ ተረፋ በተር ክኾነሉ ክኸውን እዩ ተባሂሉ። እቲኣ ክትስብ ክትደሊ ከለኻ እቲ ሰልዲ ልእኽ እየ ክትብል ከለኻ ኤቪደንስ ወረቐት ክተርኢ ኣለካ። ረሲት ከም ክትልእኮ እንተኮይንካሲ እቲ ረሲት ኣነ ክበካ ረሲት ዝብለካ የለን። ንምንታይ እቲ ስራሕ ናይ መኒ ላውንድሪንግ ገለ ንብል ዘለናሲ ኢሊግል ስራሕ ስለ ዝኾነ እዚ ናይ ሰልዲ ከምዚ ኖርማል ትራዲሽናል ወይ ንበሎ ትራዲሽናል ወይ መልኣኺ ረሲት ስለ ዘይብሉሲ ታቕርቦ ነገር የብልካ። ግን በቲ ናይ ኖርማል መንገዲ ከምቲ ንፈልጦ ዌስተርን ዩኒየን is one of the main one። ደሃብሽል ኣብ ዓዲ ማንቸስተር ክንዛረብ ተኮይንና ደሃብሽል ዝበሃል ነገር ኣሎ። ወይ ሰብ ድገይሽ ተሎ ደሞ ኣነ ኣቑሑት ወይ ሰልዲ ንከለከለ ሒዘ ኣሎ ከይደ ኣለኹ ዝብል ደብዳቤ ደሞ ተወሲኾምሉ ደሞ ኣብኣ ደሞ ሕጂ እቲ ረሲት ክተቕርብ ዘለካ። ኤቪደንስ ከም ዝለኣኽካ። ኤቪደንስ እወ። ሕጂ እቲ ሰልዲ ከምዚ ብሕጋዊ ትልእኾ ተኮይንካ ክቡ ከዓ እንታ ወረቐት እከለከለ ልኢኹሎ ንእከለከለ ልኢኽዋ እዩ። ኣብ ከምዚ ኖርማል ትልእኾ ተኮይንካ ደሞ ኣብኣ ደሞ ኣይትረክብና። ሕጂ ሲ ክትሓስበሉ ኣለካ እንታይ እዩ ዝሕሸኒ። በተለይ በዚኣ ሕጂ ስድራ ጥርናፌ ትጅምር ተኮይንካ፣ ጀሚርካ ተኮይንካ ሲ እንታይ እዩ ዝሕሸኒ ኢልካ ሲ ክትሓስበሉ ኣለካ። ነቲ ወረቐት ምንቲ ክተቕርቦ ይልእኽ እንደ ሰልዲ ጥራሕ ምባል ኣይኮነን ብኣፍ የለን። እቲ ከምቲ ዝበልክዎ ቅድም ሲ እቲ መንግስቲ ዓዲ እንግሊዝ እቲኦም ኢንትሪ ክሊረንስ ዲሲዥን ዝገብሩ እቲ ወረቐት ኣብ ቅድሚኦም ዘለዉ ሪኦም እዮም ዲሲዥን ዝገብሩ። ተሌሎ እቲ ወረቐት ሲ ብኣፍካ ስኢልካ ተዛሪብካ ሲ ወይ ፅሒፍካዮ ሲ እከለ ሰልዲ ልእኽ እየ ግን ኤቪደንስ ተለይዕሪብካ ሲ ደን ኮንሰንትሬት ኣይገብርዎን እዮም። ክርእይዎ ኣለዎም፣ እቲ ኤቪደንስ ክርእይዎ ኣለዎም ከምቲ ረሲታት ንብሎ። ቤሲክሊ እቲ ቅድሚኦም እቲ ፋይል ክኸፍትዎ ከለዉ ንእከለ ወዲ እከለ ንሰበይቱ ንደቁ ገሩ ክብሉ ከለዉ ኣብ ጥቕኡ ከዓ ሰበይቱ ከም ዝኾነ ደቁ ከም ዝኾነ ሰልዲ ከም ዝለኣኸ ከም ዝዘራረቡ ደሎ ኤቭሪቲንግ ኢን ፓራሌል ብሓንሳእ ዝኸደ ክኸውን ኣለዎ። ደን እቲ ዲሲዥን ክዓግብ ምእንታን ኣብቲ ሜኪንግ ዲሲዥን እዞም ስድራ እዚኦም ስድራ እዮም እሞ ኣሚነ እየ ኢሉ ዲሲዥን ክገብር ምእንታን ማለት እዩ። ክፈቅድ ቪዛ። ስክሪን ሸር ኣለክ ድዩ ወይስ? I think I've been to the end of ካልእ ሕቶ ተለኪ? ያ፣ ሕጂ እቲ ኣገባብ ብኸመይ ጌርካ መስርዕ ናይ ስድራ ጥርናፈ እንዲኸ ነጊርክና። ሰው ቁሩብተይ ነኽኢ ክንርክ ቅድም ንእሽተይ ሓደ ሰብ ምስ መፀ ብዓዲ እንግሊዝ እንታይ ዓይነት ኣለዎ እዚታት ሰላም ክትዛረብ ሓደ ቴሌፎን ኣለና እዩ። ተኸፊቱ ድዩ ቴሌፎን? ቴሌፎን መስመር ኣለና። ኦኬ፣ ሕራይ ሕቶ ኣለና ድዩ? እወ መስለኒ። ሕራይ ተዛረቢ ዝሓፍተይ። ሄሎ ሰላም፣ ናብ ኣፍሊ ሓንቲ ሕቶ ኣላትኒ። ሕራይ። እወ። ኣታ ሓፍተይ ትሰምዕኒ እንድሕር ደኣ ሃኒኺ፣ ናይ ደሃብ ሸልሲ ንዓይ ጠበቓ ኣይከውን ኢላትኒ። ኦኬ። ናይ ደሃብ ሽል ኣብያ ሃኪ ኣይከውን ኢላ ሃኪ? እንታይ ምኽንያታ? እያ። ኣይስማዕ፣ ይስማዕ ኣሎ? ብድሕሪኺ ዘላ እቲ ባክግራውንድ ላይፍ ስለ ዘለኺ ንዑ ኣትሕትዮ እሞ ድምፅኺ ምእንቲ ንፁር ክስማዕ። ኣረ? እወ፣ ኣለየ። ኦኬ። ኦኬ። ኣራይ፣ ድገምያ? ድገምልና። ወይ ከዓኒ ብናይ ብወስተርን ዩኒየን ጌርካ ክሰድድ ኣለካ ኤቪደንስ ዘለዎ። ደሃብ ሸል ግን ንዓይ ኣይቅበልዎን እዮም ከምኡ ኦፊሳ ኢላትኒ። ኣብዚኣ ንዓ ከዓ ስዲ ደሃብ ሽልሲ ሆም ኦፊስ ኣይቅበሎን ኢሎምኒ። ሶ እንታይ ይመስለኪ? እንታ ጠበቓ ሲ ኣይቅበሎን ኢላሃኒ። ኣነ ሕጂ ሲ እታ ጠበቓ እንታይ ሪኣ እያ ከምኡ ኢላትኪ እያ እታ ሕቶ። ክሓተኪ ሜቢ ኣፅሪራትልኪ ተኮይና ደሞ ንገርና። ደሃብ ሽልሲ ከም ወስተርን ዩኒየን ሲ ሕጋዊ እያ። ኦኬ። ኣብቲኣ ደሃብሺል ረሲት ክህቡ ከለዉ ሽምኪ ነቲ ትልእኽዮ ሰብ ሽም ስለ ዘሎሲ ክንደይ ከም ዝለኣኽኪ እቲ ዕለት መዓስ ከም ተለኣኸ ስለ ዘለዎሲ it's already evidential, just like Western Union. I don't understand ንምንታይ ኣይከውን እዩ ዝበለትኪ። ካልእ ነገር ሪኣቶ ኮይና እምበር ደሃብሺል ንሕና ነዚ ንቕበል ኢና። ናይ ደሃብሺል እዩ ናተይ፣ ናይ ደሃብሺል እዩ፣ ናይ ደሃብሺል ኣይከውን እዩ ሕጂ ኢላትኒ። ኦኬ፣ እሞ ሓቲትክያ ዶ? ንምንታይ ኢልኪ? እውን ንምንታይ እዚ ፍልይነት ኣለዎ ምስ ዌስተርን ዩኒዮን ኢልክሲ ዘይትፈልጦ ትኸውን ደሃብሺል እንታይ ከም ዝኾነ። ሕጂ ፃዕዳ ተኮይነን ከምዚ ንሕና ከምዚ ኣነሲ ይፈልጦ ስለ ዝኾንኩሲ እቲ ናይ ሰልዲ መልኣኺ እቲ ናይ ቴሌፎን ካርድታት ገለሲ ፃዓዱ ተኮይኖምሲ ኣይርድኦም መብዝሓት። ንምንታይ ከምዚ ዓይነት ነገርሲ የብሎም። እንታይ ንስድራ ዝልእኹ ነገር የብሎምን። ከምቲ ትፈልጥዎ ፃዓዱ ብዙሓት ብባንክ ተኮይኑ ትራንስፈር እዮም ዝገብሩ፣ ተዘይኮይኑ ብካልእ ሚን ተሎ እምበር እዚኣ ደሃብሺል ሲ ኣይፈልጥዎን። ሕጂ ክታረድእ እያ ኣለኪ። እቲ ደሃብሺል ሲ ከም ዌስተርን ዩኒዮን፣ ዌስተርን ዩኒዮን ጥራሕ ሽሙ ኣይተፃሓፈን እምበር ደሃብሺል ተፃሒፉ ሽሙ ሓደ እዩ ማለት እዩ። ግን ንዓይ እታ ቀዳመይቲ ፓኪስታን ነይራ፣ ሕጂ ከዓ ዓረብ ኣላ። The same ኢለናኒ። ኦኬ፣ እሞ እንታይ ጌርክሞ ኣብ መጨረሻ? ገሪፍክዮ ዶ ወሲኽክሉ? እንታይ? ዌስተርን ዩኒዮን ቀይረዮ። እቲ ዝነበረ ብዙሕ ናይ ደሃብሺል እዩ ዝበዝሐ፣ ልዕሊ 10 ክኸውን ናይ ደሃብሺል ነይሩ። እስኺ ሕጂ እታ እንታይ ድያ ክትብልያ ዘለኪ? እቲ እዚ ወረቐት ሲ ኣነ ኣምነሉ ምዃኑ ብሕጊ ስለ ዝገበርክዎ ብትክክል ስለ ዝኾነ ኮምፓኒ ደሃብሺል ኣለዉ፣ መንግስቲ ዝተፈለጡ እዮም። ንምንታይ ኣብዚ ዓዲ እንግሊዝ ከምዚኦም ናይ ኖርማል ትራዲሽናል ወይ ንፅውዖ ነበርና ተለይኮይኑ ኦፊስ ከፊቶም ሰልዲ ዝልእኹ ተኮይኖም ሲ it's a business. Yeah, it's controlled, yeah. ተፈለጦ እዩ። It's controlled. እቲ money laundering again ማለት ስለ ዘሎ ሲ ሕጂ ረሲት ስጋዕ ድሃቡኺ ፈሪሞም ስጋዕ ድሃቡኺ ሲ ትክክል ስለ ዝኾነ ሲ ክትውስኹሉ ኣለኩም ኢልኪ ሲ ክታትረድዮም ትኽእል ኢኺ። At the end of the day እንታይ ክትፈልጥ ኣለክ ክትፈልጢ እቲ ኣፕሊኬሽን ኣነ ከም ጠበቃ ኮይነ ገብረልኪ ተኮይነ እቲ ኣፕሊኬሽን ናትኪ እዩ። ኦኬ፣ ኣነ ብሓሳብ ብኣድቫይስ እየ ክበኪ እምበር ከምዚ ዝግባእ እንታይ እቲ ኢሚግሬሽን ሩልስ ዘይትፈልጥዮ ከምዚ ኢለ ከረዳእክ እምበር እቲ ኣፕሊኬሽን ናትኪ ኣይ እትውያ እትውየ ብሓንሳ ኢልኪ ተእቲኺ ትሓትያ ኣለኪ፣ ክትነግርያ ኣለኪ። ኦኬ። Yeah. እቶም ደሃብሺል፣ ማኒግራም ኣለዉ። There's so many different ገንዘብ ዝልእኹ። ነቶም ደሃብሺል ከዓ ምሹ the same ተኮይኖም ትጥቀምሎም ተኾንኪ ኣነሲ ሕጋዊ ምዃኑ ከረጋግፅ ደልየ ትልክም I'm sure ደብዳቤ የሚህቡኺ እዮም እቶም ደሃብሺል ባዕላቶም። Because the taxpayers business ስለ ዝኾኑ። Okay? መለኮ ኣባ ሓፍተይ። Thank you ሲሳይ ሓፍተይ፣ thank you ኣስላ ሓፍተይ። You're welcome. ሰላመይ ካብ ብጣዕሚ የመስግነኪ። Thank you። ብሩኽ ምሸት ነርና። ኣለና ዲ ካልእ? የብልናን፣ ግን ካብ ሓውና ሳም ዝመፀ ሕቶ ኣሎ። ኣብዚ ኣለኹ። I think ኣብቲ ናይ ኣቐድም ኣቢል ክትገልፅዮ ዝነበርኪ ተመርኪሱ እዩ ዝሓትት ዘሎ። ይቕሬታ ኣብ ካብ ዘረባኺ ክኾልፈኪ፣ ኣብታ ናይ ዕድመ ዝበልክያ ጀሚርካሉ ወይ ጀሚርካላ ትሕቲ ዕድመ ሓውኻ ፕሮሰስ ጀሚርካሉ ፀኒሕካ ምስ ምንዋሕ እቲ ናይ ውሳነ ዕድሚኡ ልዕሊ 18 እንተኮይኑ ዝኾነ ፅልዋ ኣለዎ ድዩ? ምስጋናይ ኣብ ቦትኡ እንዳሃለወ እዩ ዝብለና ዘሎ። ኣብ ካልኣይቲ ሕቶ ከዓ ኣብርህልና ፅቡቅ ጌርኪ እዛ ፕሮሰስ ኣቲኻ ኢድካ ክትህብ ከም ትኽእል፣ ክልተ ሕቶ ማለት እዩ። ሓደ ኣብ ቦትኡ ከሎ ናይ ሓውኻ ወይ ሓፍትኻ ወይ ወድኻ ማለት እዩ። ልዕሊ ዕድመ እንድሕር ኮይኑሲ ፅልዋ ኣለዎ ድዩ? እንታይ እቲ ኣሉታዊ ፅልዋ እዩ ዝብለና ዘሎ? So እታ ሕቶ ተተረዲኣንሲ እቲ ሓደ ሰብ ትሕቲ ዕድመ ነይሩ ኣፕሊኬሽን ዝጅመረሉ ኣብ መንጎ ግዜ ስለ ዝወሰደ 18 ኮይኑ እንታይ ፅልዋ ኣለዎ? ፕሮብለም ኣለዎ ድዩ እቲ ሕቶ መጀመርያ? ኦኬ፣ as long as እቲ ኣፕሊኬሽን 18 ዓመት ንታሕቲ ኮይኑ ደእትኽዮ እቲ ምንዋሑ ደሲዥን ንምውሳድ ሲ እቲ ሽግር ካባኻ ስለ ዘይኮነ ካብቲ መንግስቲ ዓዲ እንግሊዝ ስለ ዝኾነ ሲ it shouldn't be a problem. እቲኣ ዋና ክትፈልጥ ዘለካ 18 ዓመት ንታሕቲ ኮይንካ ስለ ዘእተኻያ እንዳሰ ክምለሱ ይኽእሉ እዮም። እቲ ሰብ 18 ዓመት ንላዕሊ ኮይኑ ኣሎ እሞ እንታይ ሓድሽ ነገር ኣሎ? ንበይኑ ወፂኡ ድዩ? ናብራ ንበይኑ ገይሩ ድዩ? ምስቲ ፋሚሊ ድኻ ድዩ ዘሎ ኢሎም ሲ ክሓቱኻ ኣለዎም መሰል። ደን እቲ ኤቪደንስ እቲ ኣለኹ እሞ ወዲ ኣለኹ ስራሕ ክሲ ክትብል የብልካ። እቲ ኤቪደንስ ክተቕርብ ኣለካ። እቲ ሰልዲ ትልእኾ፣ እቲ ኮሚኒኬሽን ትገብሮ፣ እቲ ማንስ ሙሲ ክተቕምጦ ኣለካ። ሕጂ ተመሊሶም ተመፂኦምኻ 18 ዓመት መሊኡ ኣሎ እሞ ኦኬ ዊ ኣንደርስታንድ 18 ዓመት ከይመለ ጀሚርካዮ ኣለኻ፣ ኢቲኻዮ ኣለኻ እቲ ኣፕሊኬሽን። ሕጂ ግን 18 ዓመት ተመሊኡ ኣሎ እሞ እንታይ ይገብር ኣሎ እዚ ሰብ ወይ ዝወድኻ ወይ እዚኣ ጓልካሲ ንናብራ ገራ ድያ ንበይና ወፂኣ ድያ ካብቲ ፋሚሊ ዩኒትካ ኢሎም ክሓቱኻ እዮም። ሕጂ ኣሳስ ምሳይ ኣላ፣ ኣይወፀትን፣ ኣለኒ ኤቪደንስ ምስ ፋሚሊየይ ከም ደላ ኢልካሲ ክተቕርብ ትኽእል ኢኻ። ሕጂ ክሓቱኻ ይኽእሉ እዮም፣ ግን as long as under 18 እንተኮይኑ then that should be fine። ንምንታይ በቲ ሕጊ እቲኻዮ ኣለኻ 18 ዓመት ከይሞልአ ወይ We had our experience ሓንሳእ ኣጋጢመና እዩ። ዲሲዥን ተገይሩ እቲ ወድኻ ወርሒ ድዩ ሰሙን ተሪፍዎ 18 ክመልእ ኣፕሊኬሽን ቀልጢፍካ ተእቲኻ he's under 18 ሰብ ኣብታ ኣፕሊኬሽን ምእታዋ እያ ተቐንዲ ስብሚሽን ተገበረሉ መዓልቲ ዋላ እኳ እቲ ፊንገርፕሪንት ዳሕራይ ይኹን እታ ስብሚት እተገበረላ እሳ እያ ተቐንዲ ኢምፖርታንት። እታ ካልኣይቲ ሕቶ እንታይ ነራ ሰላመይ? እታ ካልኣይቲ ሕቶ ከዓ ኣብርህልና ፅቡቅ ጌርኪ እዛ ፕሮሰስ ብፕሮሰስ ኣቲኻ ናብዛ ዓዲ ማለት እዩ መሊስካ እንድሕር ዳ ምስ በዓል ቤትካ ወይ ምስ በዓል ዘይተሳማዕካ ካልኣይ ግዜ ኢዱ ክህብ ይኽእል እዩ ዝብል ሲ ቁሩብ ኣብርህልና እዩ ዝብል ዘሎ። ሕጂ ኣብኣ ክንመፅእ እንድና እታ ዕላል ሕጂ ሕፅር ኣቢልና እዚኣ መልሲ ክንምልስ እሞ ክንዕለሉ ኢና more in detail in a few minutes። ሕጂ ኣብቲያ ከምቲ ዳርኣኽዋ እቲያ ሕጊ ናይ ኢሚግሬሽን ሩልስ ወላ ንቆልዓም ይኹን ወላ ንበዓል ገዛም ይኹን ሲ ሓደ ሰብ መፅዩ ቀደም ቅድሚ 2000 ናይ ዓዲ እንግሊዝ ሕጊ እየ ዝዛረብ ዘለኹ፣ ናይ ካልእ ዓዲ I'm not really sure። ቅድሚ 2018 ድያ 19 እያ ነይራ ሲሳይ ተቐየረት። ፋሚሊ ሪዩኒየን ብሕጉ ኢዱ ክህብ ማለት እዩ። ሕጂ ሓደ ሰብሲ መፂኡ ብዛ ዓዲ ወላ ብስድራ ጥርናፈ መፂኡ ሲ ካጋጥም ይኽእል እዩ። ክላሽ ዝኾነ ሽግር ጎነፅ ከጋጥም ሲ ይኽእል እዩ። ምስ በዓል ገዛ ወይ ምስ ሰብኣይካ ሰበይትኻ። ሕጂ ሲ እቲያ ናትካ ሕጊ ሲ ብሕግኻ ሲ እንታይ ክትመፅእ ከለኻ ሬፊጂ ይኮንካ፣ dependent on refugee ኢኻ። ኦኬ እታ ወረቐት ክቡኻ ኣብዚ ዓዲ ምስ ኣተኻ ብስድራ ጥርናፈ ክትመፅእ ከለኻ እቲያ ሕጊ ሓደ ትኹን እምበር ምስቲ ኣብዚ ዓዲ ሬፊጂ ስቴተስ ዝሓዘ ስራሕ፣ ትምህርቲ፣ ገደብ ታይም ቤነፊት ይኹንም እቲ ሰልዲ ናይ መንግስቲ ትቕበሎ ሓደ ተኮይኑ ምስቲ ናይቲ ሰብ ኣብዚ ዓዲ ኢዱ ድሃበ ተቐበልዎ ሲ ኣብቲ ሓደ ነገር ሲ ነንበይኑ ፍልይነት ኣለዎ። ሕጂ እቲ ሬፊጂ ነቲ ሬፊጂ ኢሉ ዝመፀ ስድራ ጥርናፈ ዝመፀ ሲ ዝኾነ ሽግር ተበፂሕዎ ብሕጉ በቲ ናቱ መሰሉ ሲ ረኣዩለይ ኣነስ ምስዚ ሰብሲ ክነብር ኣይክእልን ኢልክሲ ረኣዩለይ ክትብል ማለት ተመሊስካ ኢድካ ክትብሲ ይግባእ ትኽእል ኢኻ ማለት እዩ። ኤግዛምፕል ክህበልክ ብዚ ሓደ ሰብ ኣብ ዓዲ እንግሊዝ ሬፊጂ ማለት ኣሳይለም ዕቑባ ሓቲቱ ኢዱ ተሂቡ ተቐቢሎሞ እታ ናቱ ታሴራ እታ ባዮሜትሪክ ካርድ ሬፊጂ ሊቭ ቱ ሪሜን እያ ትብል። እቲ ብደገ ድኣቱ ሰብ ሊቭ ቱ ኤንተር እያ ትብል። ኦኬ ሬፊጂ የብላን። እዚኣ ክትፈልጡ ኣለኩም። ሶ እቲ መሰል ናይ ዕቑባ ነቲ ኣብ ዓዲ እንግሊዝ ተሓቲቱላ ዝተቐበለ እያ። እቲ ብደገ ድኣቱ ሰብኣይ ሰበይቲ ዕቑባ ኣይወሰደን። So that's why ቅድም ዝበለታ is not excluded to claim asylum። So ሓደ ሰብ ስድራ ጥርናፈ መፅዩ መሰል እዩ፣ ዕቑባ መሰል እዩ። መሰል ክብል ከለኹ መሰል ከም ምብላዕ፣ መሰል ከም ምድቃስ፣ መሰል ከም መንበሪ ገዛ ክህልወካ መሰል እዩ። መሰልካ ክትረክብ ምእንታን ትኽእል ኢኻ ክትሓትት። እሱ ከዓ ክኸውን ከሎ ነቲ ሰብ ክርድኦ ዘለዎ ሓደ ሰብ ጎነፅ ከጋጥሞ ክእል እዩ። Under domestic violence ብጎነፃዊ ዓመፅ ተጋጢምዎ ስድር ኣብ ሓዳር ብኡ መንገድም ኣለዎ ናይ ባዕሉ። ግን ከዓ እቲ ዕቑባ ምሕታት መሰል እዩ። ዕቑባ ሓቲትካ ማለት ከዓ እቲ ብኢድካ ዘሎ ሊቭ ተዋሂብካ ዘሎ ቪዛ ኣይትሕደግን ኢኻ። ከምታ ዘላታ እያ ትቕፅል። እቲ መሰልካ ናይ በነፊት፣ ናይ ገዛ፣ ናይ እዚታት ኩሉ ከም ዘለዎ እዩ ዝቕፅል። እንድሕር ደይ ወዲቓ እታ ወረቐት እቲ መሰልካ ናይ ስራሕ፣ መሰልካ ናይ ኣዕቑቡ ንምሕሳስ፣ መሰልካ ናይ ገዛ፣ መሰልካ ናይ በነፊት ከም ዘላታ እያ ደላ። ነን ብሓንሳእ ፓራለል እዩ ዝኸይድ። እቲ ዝነብረኻ ኸይድ ኣሎ፣ እስኻ ካብቲ ሰብ ጥራሕ ኢኻ ተፋሊኻ ዘለኻ። መሰልካ ናይ ዕቑባ ሓቲትካ ከዓ ይረኣየልካ። ዕቑባ ሓቲትካ ኢንተርቪው ስክሪኒንግ ትገብር፣ ከምቲ ቀደም እቲ ቅድም ዝበልናዮ ሕተት ስክሪኒንግ ኢንተርቪው ዓቢ ትገብር። እንድሕር ዕቑባ ሓቲትናካ ኢና ኢሎምኻ፣ እታ ደላ ታሴራ ትምልሳ፣ ኣብ ኢድካ ደላ እታ ሓዳሽ ታሴራ ሬፊጂ ሊቭ ቱ ሪሜን ትብል ከዓ ትወሃበካ። ሶ ትኸውን ኣለኻ፣ መሰል ኣለካ ዕቑባ ከም ዝሓተትካ። ሶ ሬፊጂ ስቴተስ የብልካን ብደገ ክትኣቱ ከለኻ። እዚ እቲ ሰብ ክፈልጥ ኣለዎ። እዚኣ ብጣዕሚ ኢምፖርታንት እያ። ሞር ከዓ ክንዛረበላ ኢና፣ ግን ነቲ ወዲ ግን ክንመልሰሉ እንተኾይንና ሕትኡ መሰለ ዕቑባ ምሕታት ወዲ ሰብ መፅዩ ብደገ ስለ ዝኣተኹ ዕቑባይ ክሓትት ዶ ይኽእል ኣይክእል እየ ድብል ይኽእል እዩ። መንገዲ ከዓ ኣለዎ፣ መስርዕ ከዓ ኣለዎ፣ ከመይ ጌርካ ዕቑባ ትሓትት። ከፊእካ ድዩ ጥዒምካ ድዩ መሰለይ ከረጋግፅ ተደልየ ጥራሕ ክብል ተኮይኑስ ይኽእል እዩ። Just the right to claim asylum and my right to be recognized ንኽፍለጥ ከም ሬፊጂ ሲ ክፍለጠለይ ይደሊ እየ ተልካ ሲ ትኽእል ኢኻ to be accepted as a refugee. Is that right ኣስሊየ? እወ፣ ያ። ሕጂ ኣብዚኣ it's very important እቲ ሰብሲ seek advice ክገብር ኣሎ። Yeah, seek advice, exactly. Legal advice ሲ ጠበቃ ሲ ክርኢ ኣለዎ። ወላ ሎካል ጠበቃም ይኹን ኢሚግሬሽን ጠበቃም ይኹን ኣድቫይስ ክሓትት ኣለዎ። ንምንታይ እቲ ወረቐት ምስ ረኣየ እቲ ሲርከምስታንስ እንታይ ሽግር ከም ዘለካ ምስ ፈለጠ እቲ ሰብ እቲ ጠበቃ እወ መንገዲ ከምዚኣ ይህበካ። መሰል ኣላትካ፣ ከምዚኣ ክትገብር ትኽእል ኢኻ ማለትስ ኣድቫይስ እዩ ዝህበካ እምበር ካብኡ ዳሕራይ ንስኻ ንባዕልኻ ኢኻ እቲ ንዓኻ ትደልዮ ትገብር። ሕጂ ኣብዚ ዓዲ ኣብ ዓዲ እንግሊዝ ሲ ኣድቫይስ እዮም ዝህቡኻ እምበር ከምዚኣ ክትገብር ኣለካ ዝበሃል ነገር የለን። ያ፣ እዚ እቲ ዲፍረንት ኦፕሽን ዘለካ እና እዚ እዚ ክትገብር ትኽእል ኢኻ። እዚ ተገርካ ድማ እዚ እዩ ዝግብኣካ፣ እዚ እዩ ዘይግብኣካ፣ እዚ ተገርካ ድማ እዚኣ ትግብኣካ፣ እዚኣ ዘይትግብኣካ ኢሎም ሲ ኣድቫይስ ክብሉኻ እዮም። ሕጂ is very እቲ ብብዙሓት ሰባት ሲ ሓፈሻዊ ስቕ ኢሉ ከይፈለጠ ሲ ተጨኪኑ ሕጂ ንሪኦ እንድና ከምዚ ብስድራ ጥርናፊ ዝመፁ ሓደ ስፖንሰር ዳምፅዎም ኣብዚ ሲ ሕጉሱ ስለ ዝፈልጥ ካብ ኩሉ ዓዲ ኣብ ዓዲ እንግሊዝ ስለ ዝፀንሐ ነቲ ሰብ ዝመፅእ ዘሎ ሓድሽ እቲ ሕግታት ስለ ዘይፈልጥ ሲ ተጨኪነ ስቕ ኢለ ክነብር ኣለኒ። እንታይ እሞ ዘይፈልጦ እንዳመን እየ ዝኸይድ፣ እንታይ እየ ክሓትት፣ ከመይ እየ ዝገብር? ኣነ የምፅኤኪ። እወ። ሕጂስ እቲ ሕዳዴ ኣሎ እንድዩ እቲ ሰብ ኣይትፈልጥን ንኽስኺ ምሳይ ተተፈላሊኺ ደሞ ክምልሰኪ እየ ንዓድኺ፣ ምስ ደቅኺ ካፈላልየኪ እየ ገለገለ ነገር ኣሎ ድብልዎ ማለት እዩ። ንምንታይ ስለ ዝፈልጥዎ ፕሎስ ሞር እቲ ሰብ ዝመፅእ ዘሎ እቲ ሕጊ ናይዚ ዓዲ ስለ ዘይፈልጦ እቲ ቋንቋ ሽግር ስለ ዘለዎ እቲ ምስቲ ሰብ ስለ ዘይሕወስ እቲ ከም እንታይ ገረ ምስቲ እዚ ሽግር ዝውድኦ ዝብል ሲ ስለ ዘይፈልጥ ሲ ስእሉ ተጨኪኑ ዝነብር ይኽእል። ግን እቲያ ሞር ኢምፖርታንት ነገር ሲ ሲክ ኣድቫይስ ወላ ምስ ሕጋዊ ዘይፈልጦም ይኹን እቲ ሰብ ሜቢ ከምቲ ዝበልናዮ ሳይን ፖስቲንግ ዝበሃል ነገር ኪዲ ነዚ ኣከለ ኣብዚ ዘሎ ጠበቃ ኣዛርቢ፣ ነዚ ከምዚ ኦርጋኒዜሽን ኣለዉ ኣዛርብዮም፣ ከምዚ ስናይ ግብሪ ኣለዉ ኣዛርብዮም። እሶም ናቶም ሕጂ ኣብዚ ዓዲ ሓደ ሰብ ኣድቫይስ ብዘይ እቲ ናይቲኣ ሰርቲፊኬት ዘይብሉ ሲ ኢሚግሬሽን ኣድቫይስ ክበካ ኣይክእል። ኦኬ፣ ንምንታይ ብሕጊ ትተሓዝ ስለ ትኾንካ። ሕዚ ኣነሲ ይፈልጥ እየ ከምዚ ዓይነት ሽግር ከምዚ ሕጂ ናይ በዓል ሲሳይ ኦርጋኒዜሽን ተኮይኑ ትርእዩ ኢኹም ከምዚ ሰብ ናባኹም እቲ ኢሚግሬሽን ኣድቫይስ ስለ ዝኾነ ግን ንስኹም ክትህቡ ስለ ዘይትኽእሉ ናብቲ ካልእ ዝግብኣኪ ኣብዚ ኣላ ወይ ደሞ ንሕና ንልኣኽ እሞ እቲ ኢንፎርሜሽን እቲኦም ድብሉና ደሞ እቲ ኣድቫይስ ክመፀና እዩ። ካብኡ ዳሕራይ ክንሕግዘኪ ንኽእል ኢና ከመይ ከመይ ክግበር ዝበሃል ነገር ኣሎ። ሕጂ ንበይንኻ ኮንካ ኣብዚ ዓዲ መሰል ዘለዎ ዓዲ ወላ ሰብ ያምፅኣካ እምበር ኣለካ ናትካ መሰል። And that is ክርድኣና ዘለዎ። እንዳ ሰብ ዓዲ ኢና መፂና ዘለና። መሰል ኣለዎ። ወላ እቲ ብስፖንሰርሺፕ ምፃእ፣ ወላ እሱ ያምፅኣካ፣ እሳ ታምፅኣካ፣ ናትካ መሰል ኣለዎ። ኣብቲ ከምቲ ዝበልናዮ ቅድሚ ሕጂ፣ ከምቲ ሕጊ፣ ኣገን እቲ ሰብ ሕጊ ስለ ዘይፈልጦ፣ እቲ ናይዚ ዓዲ እንግሊዝ፣ ዓዲ እንግሊዝ ሕጊ ኩሉ ግዜ ይቀያየር እዩ። ኣብቲኣ ሕጂ እቲኣ ወረቐት ዝበልናዮ፣ you have the right to claim asylum on your own right ትብል ኣላ። ሕጂ እሳ ተጠቂምካ እቲ እንታይ ይሕሸኒ ንዓይ፣ እንታይ ኦፕሽን ኣለኒ ኢልካሲ፣ ኣገን ክትሓትት ኣለካ እቲ ኣድቫይስ ማለት እዩ። ኣለና ዲ ቴሌፎን ወይስ? So እንድሕር ሕጂ እቲ መሰል እንዲና ተዛሪብና ዘለና፣ so እቲ ሰብ ብደገ ድኣተወ፣ so ሓደ ሰብ ኣነ ኣብቲ ማሕበር ዝሰርሓሉ፣ ከምቲ ዝበለቶ ኣስሊ፣ ንድኾነ ሰብ ድሓልፍ ድዩ፣ ኣብ ትምህርቲ ቤት ዲኻ ተራኺብካ፣ ኣብ ገለሲ ኣነስ ከምዚ ፀገም ኣለኒ እሞ፣ ናበይ እየ ድሓቶ፣ ንኸመይ እየ ድሓትት ክብል ይኽእል እዩ ሰብ። So እቲ ሰብ ከዓ እንዳ እከለ ኺዲ፣ ኣብዚ ኣለዉ ገበርቲ ሰናይ፣ ቀይሕ መስቀል ኣሎ፣ ሪቫይቭ ኣሎ፣ ሬንቦ ሄቨን ኣሎ፣ ዋትኤቨር ክብለካ ክእል እዩ። So መፂኡ ኣነ ሓደ ሰብ ኣነ ብከምዚ እየ መፅየ፣ ናይ ኢሚግሬሽን ፀገም ኣለኒ እንተኢሉኒ፣ መጀመርያ ዝብሎ ነገር ኣነ ኢሚግሬሽን ኣድቫይዘር ኣይኮንኩን እየ ክብል፣ ባት ናብ ካልእ ኣለዉ ዝሰርሑ፣ እቲ ሕግታት ዝፈልጥዎ፣ ብኡ ደፅንዑ፣ ናኦም ሳይን ፖስቲንግ ኦር ሪፈራል ክገብር እየ ድብል። ሓንቲ ሰብ መፅያ ሰብኣየይ ኣምፅኢኒ፣ ኣነ ግን ዓመፅ ኣለኒ ገዛ፣ መህረምቲ ጥራሕ ከይኮነ ኣይትወፅን ኢኺ፣ ክመልሰኪ እየ፣ ደቀይ ክሕድገኪ እየ፣ እዚታት እዚታት ካብቲ ነበርኪ ክወስደኪ እየ፣ ምሳይ ተደይ ተቐሚጥኪ ወረቐት የብልክን፣ ኣይሕድሰልክን እየ፣ so many ወዘተ ድብሎ ነገራት ኣሎ። እንድሕር ኢላሃኒ፣ then ሕራይ በሊ ኢለ፣ ኣሎ ሪፈራል ፎርም ድምላእ መሊኤ ናብ ግሬት ማንቸስተር ኢሚግሬሽን ክኸውን ይኽእል እዩ፣ ሪቫይቭ ክኸውን ይኽእል እዩ፣ ኣብ ኢሚግሬሽን ዘለዉ ጠበቓ፣ ዝበዝሐ ጠበቓታት ወላ እኳ ሊጋል ኤድ ኣይሃልዎም፣ they always ኣለዎም ናይ ፍርቂ ሰዓት፣ you know፣ ኣድቫይስ ዝወስድሉ ወይ ኣድቮካሲ፣ and then ኣብኡ ከይዶም ይሓቱ፣ ንልእኾም፣ ንሳቶም ከዓ ኣሴስመንት ገሮም፣ የስ ክንሕግዘኪ ኢና ኬስኪ ብከምዚ መንገዲ፣ ናታ ከዓ ወሲዶም ከዓ ዝግበር ይገብሩ ማለት እዩ። So ኩልና እቲ ናይ ላይሰንስ ንኢሚግሬሽን ኣድቫይስ የብልናን፣ ገደብ ኣለዎ፣ ሌቨላት ኣለዎ ነናቱ። So ነቲ ነናቱ ድምልከቶ ሰብ ኢና ክነሕልፎ እቲ ኬዛት ዝመፅና ማለት እዩ። ሕጂ መወሰኽታሲ ኣብዚኣ ብብዙሓት ንሪኦ ሲ፣ በቲ ናትኪ ሲሳ፣ ኣብቲ ናትኪ ኦርጋኒዜሽን ሲ ብዙሓት ሰበይትታት እየን ከምዚ ዝመፃ። ኣንስቲ እየን ዝመፃ እያ። እወ፣ ኣንስቲ። ሕጂ ኣንስቲ ጥራሕ ኣይኮኑን ኣለዉ ደሞ ሰብኡት። ኣዎ፣ of course, there are very men. Important ክንዛረበሉ። ንምንታይ፣ እቲ ቁፅሪ ናይ ከምዚ ዓይነት ሲቹዌሽን ይንኣስ እምበር፣ ኣለዉ ደሞ ሰብኡት ከምኡ ማለት እዩ። ሕጂ ብዙሓት ናይ ሰበይቲ It's not gender based ኣይኮነን ማለት እዩ። ከም domestic violence, it's more ማለት እዩ። እቲ ብደገ ድመፅእ is more less powerless፣ powerless ስለ ዝኾነ፣ less powerful፣ እቲ ብውሽጢ ዝፀንሐ ስለ ዝኾነ እቲ ፓወር ዘለዎ፣ of course ናይ ፓወር ማኔጅመንት ኣሎ እዚ። So obviously ከዚ ውሽጢ ዝፀንሐ ምስ ባንኩ፣ ምስ ኣካውንቱ፣ ምስ ገለመለ፣ ምስ ዝበዝሐ ነገራት is more ንቕድሚት ዝኸደ ስለ ዝኾነ ነቲ ብደገ ድኣቱ ፅልዋ ክገብረሉ ናይ ግድን እዩ። So እዚ ንሰብኣይ ንሰበይቲ ወይ ንሰበይቲ ጥራሕ ድፈልይ ኣይኮነን። Obviously እቲ መንገዲ ንመፅኦ ንዓዲ እንግሊዝ ንክትኣቱ more hardship struggle ስለ ዘለዎ፣ so that's why ሰብኡት እዮም ዝበዝሐ ድወፁ። እተን ብደገ ድኣትዋ ስድራ እየን። So we need to make sure እዚ ክርዳኣና ክእል ኣለዎ። ግን ኣሰብኡት ከ ኣለዉ ብደገ ድኣትዉ ደቆም ሒዞም ኣንስቲ ድኣትዋ፣ ማለት እዩ፣ it's not gender based። ብኩሉ መንገዲ መዳያት ድመፅእ ድኽእል እዩ። ኣብ ቆልዑም ከጋጥም ይኽእል እዩ፣ ኣብ ኣሕዋት ከጋጥም ይኽእል እዩ፣ ኣብ ድኾነ ማለት እዩ። ዓመፃት ሲ፣ you know፣ እቲ ጎንፂ ሲ ደሎ እዩ። እዚ ክርዳኣና ክእል ኣለዎ። ነንስቲ ጥራሕ ኣይኮነን፣ ንኩሉ እዩ። Obviously, yeah. ሕጂ እንድሕር ካብታ ቅድም ዝተለዓልናዮ ኣስሊ፣ ኣብ ብስድራ ጥርናፈ ንዝመፀ ሰብ እንድሕር ኣብ ምፍልላይ በፂሕካ፣ for example፣ ተፈላለኻ፣ ፀገም ኣሎ፣ ሰብኣይን ሰበይትን ኣይተሰማማዕኻን፣ ሰበይቲ ድያ ከይዳ ሓገዝ ክትሓትት ናይ ገዛ፣ ሰብኣይ ድዩ ክወፅእ ካብቲ ገዛ፣ ይፈላለዩ ኣለዉ ማለት እዩ። So እንታይ ደምፅኦ ሳዕቤን ኣለዎ? What problem? እንታይ ፀገም ኣለዎ ኣብዚ? Because እዚኣ ሰብ ብዙሕ ዘይርድኦ ዘሎ፣ ብዙሕ ፀገማት ዘጋጥመና ዘሎ፣ for example ዝመፀና ዘሎ፣ ክንመፅኦ ኢና ቀሲልና። ግን እንታይ እታ What is the problem? እንታይ ኣብቲ ዓንቀፃት ሲ እንታይ ይስበር ኣሎ? What are we breaking? እንታይ ክንገብር ኣለና ወይስ እንታይ ከጋጥም ይኽእል ትብሊ እስኺ? እወ፣ ሕጂ እስኺ ሲሳይ ቀዲምኪ ነጊርክያ እንዲኺ፣ እቲ ሰብ ክሪኦ እንተኮይኑ ሲ እቲኣ ID ካርድ ንብላ ኣለና፣ ባዮሜትሪክ ካርድ ንብላ ኣብዚ ዓዲ። ሓደ ሰብ ወላ ተቐቢሎሞ ሬፊጂ ሂቦሞ ሲ፣ ከም ሬፊጂ ስቴተስ ሂቦሞ ሲ እታ ካርድ ክብኦም። እቲ ሰብ ዝመፅእ ዘሎ ደሞ ካብ ካልእ ዓዲ ከም ብስድራ ጥርናፈ እታ ካርድ ደሞ ክብወን። ሕጂ ከምቲ ኣብታ ፍልይነት ኣብቲኣ ካርድ ብዙሓት ሰብ ኣይርእይዋን እዮም እታ ፍልይነት። ሕጂ ኣብቲ ኣብዚ ዓዲ ኢዱ ድሃበ ተቐበልዎ ብመሰሉ ሪፊጂ ሊቭ ቱ ሪሜን እያ። እቲ ሰብ ዝመፅእ ዘሎ ደሞ ሊቭ ቱ ሪሜን ጥራሕ እያ። ሕጂ ኣገን እወ እቲ ሰብ ክኣቱ ከሎ ኣብዚ ዓዲ ሕጂ let's talk about ነዚኦም ብስድራ ጥርናፈ ዝመፁ ሲ እቲኣ ሕጊ ከምቲ ኣብዚ ዓዲ ተቐቢሎሞ ዘለዉ ሬፊጂ ዘለዎ ሲ ሓደ እያ። ናይ ገዛም ይኹን ናይ ቤኔፊት ይኹን ናይ ስራሕም ይኹን ቢዝነስ ናቱ ክኸፍት ሲ እቲኣ ሕጊ ሲ ሓደ እያ። ንዑ ተፈላልዮ ሲ የብላን። ኦኬ፣ ሕጂ እቲ ከምዚ ፀገም ክመፅእ ከሎ ኣብ ስድራ ሰብኣይን ሰበይትን ክፈላለዩ ከለዉ እቲ ሰብ ካብ ስድራ ጥርናፈ ዝመፀ ኣብዚ ዓዲ ምስቲ ሰብ ደምፅኦ ኣብዚ ዓዲ ተቐቢሎሞ ዘለዉ ምስኡ ምስ ተፈላለየ እቲኣ ኢሚግሬሽን ሩል ሒዙ እቲኣ ኢሚግሬሽን ስቴተስ ሒዝዋ ዘሎ ተፈላልዩ ስለ ዘሎ። ሕጂ that's very important to understand። ብዙሓት ሰብ ኣይርድኦን እዩ ኣብዚኣ። ምስቲ ሰብ ተፈላልዩ ስለ ዘሎ እቲኣ ሕጊ ናይዚ ዓዲ መንበሪኡ ኣብኣም ትቆይማ ኣላ። ሕጂ ብብዙሓት ሰብ ከምቲ ንሪኦ ምስ ሰበይቱ ወይ ምስ ሰብኣዩ ተፈላልዮም ብዶሜስቲክ ቫይለንስ ይኹን ብካልእ ካልእም ተፈላልዮም ብሓንስ ነንበይኖም ተኸይዶም ሲ ኣነ ቆልዓት ኣለኒ ሲ ምስ ሰብኣይ ካብ ሰብኣይ እሱ ሰብኣይ ሪፊጂ ስቴተስ ዘለዎ ኣነ ብስድራ ጥርናፈ ተመፅየ ሲ ቆልዓት ኣለኒ ሲ መንግስቲ ዓዲ እንግሊዝ ሶሻል ሰርቪስ ይኹኑ እቲኦም ናይ ሃውዚንግ ይኹኑ ናይ ቤኔፊት ይኹኑ እቲ ኣብቲኣ ካርደይ no recourse to public fund ስለ ዘይብላ ደን እሶም ገዛ ክቡን እዮም፣ ሰልዲ ክቕፅሉሉ እዮም፣ ናይ በይነይ ክገብሩሉ እዮም ምስ ናይ ደቀይ ናይ ስራሕ እንተኸይደ ትምህርቲ እንተኸይደ ሲ ክግበኣል። ሕጂ እታ ፍልልነት ክንገብር ዘለና እቲኦም ኢሚግሬሽን ዝገብሩና እቲ መንግስቲ ናይ ሃውዚንግ፣ መንግስቲ ናይ ቤኔፊት፣ መንግስቲ ናይ ስራሕ ነንበይኖም እዮም፣ ነንበይኖም። እቲኦም ናይ መንግስቲ ናይ ቤኔፊት ዝርእይዎ ዘለዉ ይግበኣኪ እወ እንታይ እታ ናትኪ ራይት ክንበኪ ንኽእል ኢና። እታ ሰልዲ ክርእይዋ ከለዉ እታ ወረቐትኪ no recourse to public fund ስለ ዘይብላ ገዛም ክንበኪ ኢና ይብሉኺ። ደን ስኢልኪ ትቕፅሊ ናብራ ማለት እዩ። ሕጂ እታ ኣብ ሽግር ትመፅእ ዘላ እታ ካርዲ ላይፍ ኤክስፔክተንሲ ኣለዋ፣ ትውዳእ። 5 ዓመት ትውዳእ እያ። እወ፣ እቲ ሰብ ተቐቢሎም ኣብዚ ዓዲ ሬፊጂ ተቐበልዎ 5 ዓመት ስለ ዝኾነት ኣብቲኣ 5 ዓመት ክትበፅሕ ክትደሊ ከላ እቲ ሰብ ናይ ሬፊጂ ስቴተስ ሒዝዎ ዘሎ ክቕይር ኣለዎ ካብ 5 ዓመት ንኻልእ ስቴተስ ማለት እዩ። Indefinite leave to remain ንብሎ ማለት እዩ ኣብዚ ዓዲ ፐርማነንት ሊቭ። ሕጂ እቲ ብስድራ ጥርናፈ ዝመፀ ደሞ ምስቲ ሬፊጂ ብዚ ዓዲ ዘምፅኦ ብሓንሳእ ተለዉ ብሓንሳእ ገሮም እቲ ኣፕሊኬሽን ኤክስቴንሽን ኣፕሊኬሽን ገርካ ትእትዋ ኢኻ ንመንግስቲ። ሕጂ ብሓንሳእ ተለኻ ከም ስድራ ንኩሉ ሰብ indefinite leave to remain ትመፀሉ ማለት እዩ። ነንበይንኻ ተለኻ ግን እቲ ንርስዖ ዘለና እሱ ወይ እሳ ኣምፂኣትኒ ኣብዚ ዓዲ ብስድራ ጥርናፈ። ኣነ ብሕጊ ኣይኮንኩን መፅየ ዘለኹ፣ ማለት ብኡ እየ መፅየ ዘለኹ፣ ዲፐንደንት ናይ ሬፊጂ ስቴተስ ዘለዎ ሰብ እየ። ሕጂ ኣብኣ ተተፈላሊና ደን እቲ ናተይ ክሓትት ከለኹ መሰለይ ንበይነይ ዋ ተወዲኣትኒ ኣላ እቲ 5 ዓመት እሞ ወስኹለይ ወይ ቀይርዋ ነዚኣ ካርድ ክትብልዮም ከለኺ እቲ ዝመፃኽላ ይርእይዋ ኣለዉ። ብምንታይ ኢኺ መፂኺ ኣብዚ ዓዲ? ምስቲ ደምፃኣኪ ኣለኺ ዲኺ ብሓንሳብ? ሕጂ ናይ ግዲ ንበይንኻ ተፈላሊኻ ስለ ዘለኻ እቲ ኣፕሊኬሽን ክትመልኦ ከለኻ እቲ ኣድራሻ ንበይንኻ ኢኻ ትገብር ዘለኻ። እቲ ደምፅኣኒ ደሞ ሬፊጂ ስቴተስ ዘለዎ ንበይኑ ደሞ ይገብር ኣሎ። ንምንታይ መዓንቱ ኣኺላ እያስ ናቱ ደሞ ይቕይር ኣሎ። እቲያ ወረቐት ሒዝዋ ዘሎ። ሕጂ ኣብኣ እቲ መንግስቲ ይብለኪ፣ ዋ፣ እቲ ምስቲ ደምፅኣኪ ብሓንሳእ ስለ ዘየለኺ ንዓኺ ኣይግብኣክን ነቲኣ indefinite leave to remain። ነቲ ኣብዚ ዓዲ ዘሎ ግን ተቐበልዎ ሬፊጂ ስቴተስ ዘሎ ንዑ ክብዎ እዮም። እንታይ ሬፊጂ እዩ። 5 ዓመቱ ክትበፅሕ ከላ በቲኣ ሰዓቱ ይሕድስ ኣሎ። ናብቲ ካልእ ካብቲ first step 5 years refugee status ናብ second step indefinite leave to remain ይህብዎ ኣሎ። ሕጂ ኣብኣ እታ እቲ ሰብ እቲ ሰዓት እቲ መንግስቲ ዓዲ እንግሊዝ ናይ ሆም ኦፊስ ረፊዝ ክብልዎ ከለዉ እታ ሰልድኻ ደሞ እቲኣ መዓልቲ ትውዳእ። ንምንታይ እቲኦም ናይ በነፊት ሰባት DWP ይረኽብዎ ኣለዉ ካብ መንግስቲ ኢሚግሬሽን። እዚ ሰብ ሕጊ የብሉን፣ ምንም ወረቐት የብሉን ኢሎም ይነግርዎም። ያቑምዋ እታ ሰልድኺ። እቲ ተኻፈለኪ ደሞ ክፈሊ ክብሉኺ እዮም። ተዳሓቡኺ ማለት እዩ። ንምንታይ ብሕጊ ኮንክን ትወስድዮ ነበርኪ እታ ሰልዲ። እቲ ናይ ገዛ ደሞ ከምኡ ነቲ ገዛ ንኸፍለልክን ነበርና ሲ ኣይግብኣክን እዩ። ክናኦሙ ኣለና ኢሎም ሲ ክልእኹልኪ እዮም ደብዳቤ። ክንምለስ ዝኾን ናብዛ ኣስሊ ሕጂ ሹር ከውቲ ሰብ ንኽርድኦ ንብል ዘለና ሲ ብዛዕባ ሕጂ ዝበልክዮ እታ ምፍልላይ ምስ መፀት ከምቲ መጀመርያ ዝበለቶ ኣስሊ እታ ሬፊጂ ስቴተስ ነቲ ብውሽጢ ዝፀንሐ እዩ፣ ብደገ ዝኣተወ የብሉን። ኩሉ ብዙሕ ንሪኦ ዘለና ኣብቲ ሕብረተሰብና ሰፐሬሽን ኣሎ። ኦፍኮርስ የጋጥም እዩ። ንምንታይ ተገይሩ ኣይኮና ንብል ዘለና፣ ግን ኣብቲ ምሕዳስ ወረቐት ቢኮዝ እቲ ሰብ 5 ዓመት ሬፊጂ ስቴተስ ተዋሂብዎ ሰበይቱ የምፅእ ኣሎ። እንድሕር 30 ጁን 2022 ትወድቕ ኮይና እታ ወረቐት ናቱ ናታም ሽዓ እያ ትወድቕ። The same date እያ ደላታ፣ the same ዕለት እያ ደላታ። So ኣብታ እዋን እቲኣ እንድሕር ተፈላሊኻ እቲ ፎርሚ እቲ መሰል ዘለዎ ኣፕሊኬሽን መሊኡ ክእቱ ንሰትልመንት ንኢንደፊኒት ሊቭ ቱ ሪሜን ንፐርማነንት ስቴተስ ንኽወሃበካ ድሕሪ 5 ዓመት ማለት እዩ። እቲ ሰብ ደምፅኣካ ብሓንሳእ ትነብር ኣለኻ ዲኻ? እቲ ፎርም ክትመልኦ ከለኻ ሰበይቲ ኣለካ ድያ? ምርዑው ዲኻ? ሰፐሬትድ ዲኻ? እዚታት ኣለዉ ሕቶ። ብሓንሳእ ንኽትነብር ከ ትሓስብ ዲኻ? ኣለዎ። ሶ ሕጂ እቲ ሰብ ሰኣል ምፍላጥ ኦፍኮርስ ሓቅነት ክዛረብ ስለ ዘለዎ ክመልኦ ከሎ ሰፐሬትድ ኢሉ ይመልኦ። ግን ሆም ኦፊስ ኣብታ መጀመርያ ዝብሎ ዘሎ ብሓንሳእ ክትነብር ኣለካ ኢሉ ስለ ዝሓስብ then refuse ይብሉኻ። So ወይ ከዓ ደሓነይ ብኸመይ ይፍለጥ ዋላ ሰፕሬት ንኹን እምበር ስቕ ኢልና መሊእና ነእትዎ ብሓንሳእ ኣለና ኢልካ ክምላእ ይምላእ ኣሎ፣ ይግበር ኣሎ፣ ስለ ዝተረኣየ እዩ። ሆም ኦፊስ ከዓ እቲ ሓንቲ ነገር ቸክ ክገብርዋ ክንርዳእ ዘለና ሓንቲ ቁፅሪ ኣላ። ንኩልና እንታይ ንገብር ንሰርሕ ዲና ቤነፊት ንወስድ እቲ ነገር ናሽናል ኢንሹራንስ ነምበር ዝበሃል ነገር ኣሎ። ብኣ ቸክ ትገረሞ እታ ሰበይቲ ኣበይ ትነብር፣ ከመይ ትነብር፣ እንታይ ቤነፊት ትወስድ ይነግር። ነቲ ሰብኣይ ከዓ ይሰርሕ ድዩ፣ ኣበይ ይነብር፣ ኣድራሹ እዚታት ኣሎ። So to be able to check ክገብሩ ተደልዮም is easy ንዓኣቶም ቸክ ክገብሩ። So please, you know, application declaration ምግባር ሓደ ኣፕሊኬሽን ሓቅነት ኣለዎ ኢልካ ትፍርሞ ነገር ኣሎ። So ኣብዚ እዋን እዚ ኣብቲ ሕብረተሰብ ብዙሕ ንሪኦ ዘለና ኣፕሊኬሽን ተመሊኡ ይኸይድ፣ ሪፊውዝ ይበሃል። Why? We don't believe ኣይንኣምንና ዘለና ኣብዚ እዋን እዚ ከም ሓዳር ኣይትነብሩ፣ ከም ሰብ ሓዳር ብሓንሳእ ኣይትነብሩ ዘለኹም። ካብዛ ሎሚ ዕለት እዚኣ ክሰርሕ ኣይትፍቀደካን እዩ። ቤነፊት ካብ DWP Department of Work and Pension ይበሃል ክትቅበል ኣይግብኣክን እዩ። So ቤነፊት ክብል ከለኹ ጆብ ሲከር ኣላዋንስ፣ ዩኒቨርሲቲ ክሬዲት፣ እዚታት ቻይልድ ቤነፊት ኩሉ ማለት እዩ። ሃውዚንግ ቤነፊት፣ ገዛ ክራይ ድዩ፣ ዩኒቨርሲቲ ክሬዲት፣ እዚ ኩሉ ጠጠው ክብል ኣለዎ። ክትሰርሕ ኣይትኽእልን ኢኻ። ሓደ ካብ ዓድና ውፀልና፣ ካልኣይ ኣድቫይስ ሕተት፣ እዚአን ይመፁኻ ማለት እዩ። መጀመርያ ግን ድሓቱኻ ሕቶ ዝተጋገናዮ ተልዩ በዚ መንገዲ እዚ ተጋጊኹም ኣለኹም በሉና። So ሓንሳእ ሆም ኦፊስ ኣይትጋገና ክብል ኣይክእልን እየ። ብሓንሳእ ከለኹም ኤቪደንስ ከለካ እንድሕር ተጋግዮም እሞ ኣይኮንኩምን ኢሎምኹም ዘን ኤቪደንስኩም ሒዝካ ትቐርብ ኢኻ። ግን ኦልሬዲ ብሓንሳእ ከም ዘየለኹም እንዳፈለጡ ብኽምን እግባይ ክንብል ድብለኒ ራይት ኦፍ ኣፒል ከዓ የብሉ። እዚኣ ክንፈልጥ ኣለና። መሰል የብልካን ንክትፀርዕ ኣፒል ክትብል ንፍርዲ ቤት ንክትሕልፎ ኣይትኽእልን ኢኻ። You don't have የብልካን እቲ መሰል። So እዚታት ርኢና ሲ ፕሊስ ሓደራ ክምሕፀነኩም ዝደሊ ሕብረተሰብና is ፕሊስ ኣድቫይስ ሕተቱ። ሓደ ነገር ክትገብሩ ከለኹም መጀመርያ እታ ፎርም ክትምላእ ከላ ኪዱ ኣድቫይስ ሕተቱ፣ ንሰብ ሕተቱ፣ ነቲ ዝፈልጥ ሕተቱ። ነቶም ገበርቲ ሰናይ ዝመልኡ ድዮም ኣፕሊኬሽን ዝተፈላለየ ቦታታት ኣለዉ፣ ከድኩም ሕተቱ። ኣነ ክዛረብ ተኮይነ ብስራሕ ዝመፀኒ ኣብዛ ሎሚ መዓልቲ 13 ፋሚሊ ሪኤ ኣለኹ። ኣብዘን ሰለስተ ሰሙን እዚአን ብከምዚ ምክንያታት ዝተፈላለየ ጌጋታት ዝተገበረ ረፊዝ ዝተባሃሉ። ፕሊስ ፕሊስ ክብል ደሊ፣ ካብ ፕሊስ ንላዕሊ ዝብሎ ነገር የለን። ብጌጋ ኣፕሊኬሽን ክምላእ የብሉን። ኣድቫይስ ሕተቱ፣ ኣበይ ከመይ ኢልኩም ብሓንሳእ ተደይ ኣለካ ከዓ ከመይ ኢና ክንገብር ክትብል ኣለካ። ካብ መጀመርያ ግን እቲ ሓዳር ዝመፅእ ሰብ ብሓንሳእ ምንባር ጠጠው ብደበልካላ መዓልቲ እንታይ እየ ክገብር ወረቐተይ ክሕድስ ከለኹ ክብል ክኽእል ኣለዎ። ፕሊስ ሕተቱ። ተፈላለየ ኣለኹም ሰብኣይ ዓመፅ ዝጋጥምን እንታይ መንገዲ ኣለኒ? ኣይተስማማዕናን ምስኡ ከም ሰብኣይን ሰበይትን እንታይ ክገብር ኣለኒ? ስቕ ኢልካ መሰል ኣለኒ ናይ ገዛ ናይ ስራሕ ናይ ኩሉ ኣለኒ ኢልካ ስቕ ኢልካ ሂወትካ ክትቅፅል የብልካ። ቢካዝ እታ መንበሪኻ ገደብ ኣላታ ክትውድኣ እታ ወረቐት ምስ ወደአት ፀገም ክመፅእ እዩ። So ሓደራ ክማሕፀነኩም ዝደሊ እዚ ሎሚ ምሸት ዝገበርናዮ ካብ ተመክሮ ካብ ብዙሕ ሕብረተሰብና የጋጥም ስለ ዘሎ ንክትፈልጡ ንክትሕገዙ ወይ ከዓ ንክትሓቱ ንምሕፀነኩም። ሕተቱ፣ ድለዩ፣ ከመይ ኣበይ ክትብሉ ኣለኩም። ግን መጀመርያ ሕቶ ክቐርበልኩም ከሎ ሓንቲ ሰብ እንድሕር ዓመፅ ኣለዋ ኣብ ገዛ ትንበር ምስ ሰብኣይ ኣይኮንኩን ዝብል ዘለኹ፣ እንድሕር ፀገም ኣለዋ ትሕተት፣ ከመይ ኣበይ ትበል። ተፈላሊኻ ከዓ ኩሉ ነገር ይኸደለይ ኣሎ ኢልካ ስቕ ኢልካ ክትቅፅል የብልካ። ግዜ ይመፅእ እዩ። ዓመት ክልተ ዓመት ትኸውን ወረቐት ክትወድቕ እያ። ዳሕራይ ኣብ ሓፈሽፈሽ ትኣቱ፣ ንድሕሪት ክትምለስ ዕቑባ ክትሓትት ዶ እዚታት እዚታት። በት ካብ መጀመርያ ግን ድሕሪ ተጠንቂቕካሉ ሲ ክትቅይሮ ትኽእል ነገር ኣለዎ ምበልኩ። I think ሰላመይ ሓንቲ ሕቶ ኣስሊ ስጋዕ ቆልዑ ተስዮም መስለኒ ትምለሰና። ሓደ ሰብ ዝፀሓፈልና ነይሩ መስለኒ። ሰላም ማህፀን ከመይ ኣምሲኺ ይብል ኣሎ። ኣስሊ ተፀሓፈልና እዩ። ፅቡቕ መደብ ይቐንየልና። ኣነ ኣብ ኢንግላንድ እየ ዝቕመጥ። ሓፍተይ ኣመዝጊበያ ነይረ ኣብ ስክሪን ኢንተርቪው። ባዕለይ ይኣልያ ኢለ ኣብ 2014። ሕጂ ኣብ ኡጋንዳ ኣላ። ከምፅኣ ደልየ ነይረ፣ ይከኣል ዶ? እዚኣ ሓንቲ ሕቶ እያ። ካብ ካልእ እታ 9 ዓመት ጋፕ ክፀልዎ ይክእል ዶ? እዚ ሓውና ድሓተታ ሕቶ ሰላመይ ተሪእኽለይ እታ መወዳእታ። ካልእ እቲ 9 ዓመት 7 9 years gap ክትፀልዎ ይኽእል ዶ? I'm not sure. Oh, she is 16 years old now. Okay, 9 years. So እዚ ሰብ እዚ ብሪቲሽ ኮይኑ ድዩ ኣይኮነን? እዚ እቲ ሕቶ 2014 እዩ ዝብል ዘሎ። So ካብ ረፊጂ ስቴተስ ናብ ኢንደፊኒት ሓሊፉ ኣሎ for sure። ካብ ኢንደፊኒት ከ ናብ ብሪቲሽ ሰጊሩ ድዩ ኣይሰገረን? እዚ ሕቶታት ንዑ እዩ። በት ኣስሊ ክትምልሳ እንተኮይኑ ዝብል ዘሎ ሲ 9 years gap ገይሩ ኣሎ since ኣለሃኒ ደኣልያ ካብ ድብል ማለት እዩ። ማለት እዩ። እወ። ሕጂ እሱ I think from what the start ዝብል ዘሎ ሲ 2014 ጀሚረ ብዛ ዓዲ ኣሎ ማለት እዩ። እወ፣ ያ ያ። ሓስቦ ከለካ 2014 9 years ካብ refugee, I mean asylum seeker refugee ተኮይኑ indefinite ሒዙ ኣሎ። ካብ ሕጂ I'm assuming ብሪቲሽ ሒዙ ይኸውን። ያ፣ so እዚታት ክረግፅ ኣለዎ። ኩሉ ብሪቲሽ ሰብ ሕጂ ኣዋ ሕጂ ኣብቲ still refugee ተኮይኑ ኣነ እንታይ ሓሳብ ይህብ፣ ኣድቫይስ ክደሊ ኣለዎ። ንምንታይ ኣንደር 18 ተኮይና ካብ ዓዳ ኢሊጋል ካብ ዝወፀት እቲ ሰርከምስታንስ ክርእይዎ ኣለዎም። እና how much dependent ካባኻ ወላ 9 ዓመት ካብ ትወፅእ ጀሚርካ ሲ ከመይ ገይራ ናትካ ድያ እታ ሬስፖንሳቢሊቲ መዝጊብካያ ጥራሕ ከይኮነ ሲ ከመይ ነይራ ናትካ ሬስፖንሳቢሊቲ እያ ታሕቶ። ካብ ኩሉ ከዓ maybe asylum seeker ኮይንኩም 4 year 5 year ተፀቢዩ ክኸውን ይኽእል እዩ። That's one thing ማለት ሲ ከም ሓፈሻዊ ኢና ንዛረብ ዘለና። ምስዚ ኮሮና ሕጂ መፂኦም ሰለስተ ኣርባዕተ ዓመት ኢንተርቪው ከይገበሩ ዝፀንሑ ኣለዉ። Circumstances ናይ ኮቪድ ክኸውን ይኽእል እዩ። 4 year 5 year ከይዱ ዳሕራይ ረፊጂ ሂቦሞ። It could be still under the 5-year refugee status ክኸውን ይኽእል እዩ። ግን እዚታት ማለት ሲ ከም ዝበልክስ ኣድቫይስ ሕተት ክትብዮ ዘላ። ሕጂ እንታይ ድዩ እቲ ሕግታት ናይ እዚ ክገብር ተኮይኑ ሲ it will be outside immigration፣ ካብቲ ሕጊ ወፃኢ። ሓፍቱ ስለ ዝኾነት። ሓፍቲ ስለ ዝኾነት፣ ጓሉ ስለ ዘይኮነት፣ so በቲ ሕጊ ሲ ወፃኢ እቲ circumstance ናይቲ situation ርኢኻ ሲ ከም ኤርትራዊ መጠን ሲ ሓደ ሰብ illegally I am indefinite. Okay. He has indefinite, yeah. Okay, not British. So as long as British ተለይሒዝካ ሲ እቲ evidence ክታቕርብ ዘለካ ሲ ኣብዚኣ ሕጂ ዝኾነ ፀበቃ ክሓተካ ከመይ ገይራ ናትካ responsibility እያ። ናይ ኤርትራ መውፅእያና ኣብ ኡጋንዳ ምዃና ወይ ኣብ ሱዳን ምዃና ጥራሕ ከይኮነ ሲ እዚ ኩሉ ዓመታት ወፂኻ ከለኻ ካብ ዓዲ ካብ ኤርትራ ሲ ናትካ responsibility ምዃና ሲ ብምንታይ ኢኻ ክታፍልጥ እያ? እና still ሕጂ ናትካ responsibility እያ ማለት ምዃና ማለት እዩ። Of course ካብ ዓዲ ምስ ወፀት ናትካ responsibility ምዃና ብሰልዲ ምልኣኽ ክታቕርብ ክትኽእል ኢኻ። እንተ ኣነ ተለሊእኻ ኣላሲ እንታይ ክትበልዕ እያ፣ ኣንበይ ክትነብር እያ፣ እንዳ ሰብ ዓዲ እያ ዘላ ክትብል ትኽእል ኢኻ። እስኻ ፀኒሕካ ስለ ዝወፃኻ፣ ፀኒሕካ ስለ ዘለኻ ካብ ትወፅእ ካብ ኤርትራ ሲ እዚ ኩሉ ዓመት መን ክኢልዋ? ኣቦ ኣዲኣ ኣበለዉ፣ ኣቦኹም ኣዲኹም ኣበለዉ፣ ምዉታት እዮም እንተ ኢልካ ሲ ናይ ምዉት ወረቐት ኣቕርብ ኣለኻ። And as we know ኣብ ኤርትራ ከምኡ ዓይነት ወረቐት ኣይትረክብን ኢኻ። It's quite very difficult. እቲ ኣይከውን ዝበሃል ነገር የለን። Challenge ትገብሮ ኢኻ ብኩሉ evidence፣ ኣብ ኩሉ situation እቲ evidence is very very important ክተቕርብ ዘለካ። ሕጂስ ኣብኣ ክትሓስበላ ኣለካ። ቅድሚ ጠበቃ advice ከይሓተትካ ሲ ክሓቱኻ እዮም እዚኣ ሕቶ ናይ ግዲ እያ። እንታይ እያ ናትካ፣ ከመይ ኮይና ናትካ responsibility ኮይኑ? ናይ ሕጂ ጥራሕ ዘይኮነሲ ካብ ቀደም ከመይ ነይራ? ትርድእና ኣለ ካብ ዓዳ ከም ዝወፀት 16 ትኹን under 16 ትኹን under 18 ትኹን ኣቦ ኣዲኣ ኣበለዉ ኣለዉ ወፂኣ ኣላ ካብ ዓዲ ተይልካ እቲ መውፅኣ detail statement ሲ ክትገብር ኣለካ። ግን evidential circumstance፣ evidential evidence ክተቕርብ ኣለካ። ኣብኣ እያ ሕጂ maybe ንእሽተይ ትኸብድ። እታ ዝቐለለት ሲ ናይ ደቀይና ናይ ሰበይተይ ሲ that's the easiest፣ እታ ዝቐለለት እያ እሳ። እቲ ናይ ሓወይና ናይ ሓፍተይ ክትብል ከለኻ ሲ ነዊሕ ምዃኑ ሕፅር ዘድብል ነይሩ። እወ ናተዮም ነይሮም። ሕጂ ምስ ወፃኹ ሕጂ responsibility ናተይ እያ። ነዊሑ ንእሽተይ ሕጂ ኣብኣ እያ maybe እምቢ ድብሉኻ ማለት እዩ። Evidence ተለይ ኣቕሪብካ። ብምንታይ ተለይ ሓቲትካ ግን ክትሓትት ክትክእል ኣለካ። Seek advice ጥራሕ ኢና ክንብል እያ። Ask ኣይከውን እዩ ዝበሃል ዘረባ የለን። እወ ኣብቲ ዘለኻዮ ኣከባቢ ኣለዉ ጠበቃታት፣ so ሕተት። እሶም advice ክቡኻ እዮም። እዚ ዶኪመንታት ክተቕርብ ትኽእል ኢኻ ኢሎም እንታይ ከቕርብ ይኽእል እየ ኢልካ ክትሓትት ትኽእል ኢኻ። ሕጂ example ክቡኻ ይኽእሉ እዮም። እዚ ዶኪመንታት ኢና ደሊና ትብል። ሓደ መዓልቲ ይከኣል እዩ ርከብ እዩ፣ ሓደ መዓልቲ ድማ ኣይርከብን እቲ So for example ሕጂ ብዛዕባ ኤርትራ ክንዛረብ ተኾንና ከምቲ ዝበልክዮ ሲ death certificate ክርከብ ክፅግም ይኽእል እንድዩ፣ ግን ከም witness statement ክኸውን ይኽእል እዩ። ኣኮታት ሓወቦታት ዘለዉ ኣብ ኤርትራ ድዮም ብደብዳቤ ድዩ ክትርጎም ድኽእል ትግርኛ ተፃሒፉ ድዩ? እወ ካብዛ ዓለት እዚኣ ጀሚራ እከለ ወዲ እከለ ንሓዋሳ እያ ትኣሊ ነራ፣ ኣቦኣን ኣዲኣን ከዓ እከለ እከለ ዝበሃሉ ከዓ በዚ ዓመተ ምህረት እዚ ብከምዚ ብከምዚ ድሞቱ ንፈልጥ ኢና፣ ንሕና witness ኢና ኢሎም ዝኸውን ነገራት example ድህብ ዘለኹ ይኸውን ኣይከውን ኣይኮንኩን፣ ግን example እዩ። Because death certificate ኣብ ሓደ ሓደ ዓዲ ክወፅእ ክእል እዩ፣ ኣብ ብዙሕ ዓድታት ግን especially ኤርትራ ሲ ቁሩብተይ ትፅግም ትኽእል ትኸውን እያ። እሞ መይቱ ኢልካስ ናይ ሞት ወረቐት ሲ ኣብ ማለትስ ንቡር ኣይኮነን፣ ኩሉ ሻዕ ድግበር ነገር ስለ ዘይኮነ ሲ ቁሩብተይ ክፅግም ይኽእል እዩ። ግን ከም witness statement ግን ዝቐርብ ነገራት ሲ ኣሎ ማለት እዩ። Example እያ፣ ከም example እየ ዝህበኩም ዘለኹ። ግን እዛ ሓፍትና ከምዚ ዝበለቶ ግን too late ኣይኮነን። Still please ኪዲ ሕተቲ፣ advice ግበሪ ምበልኩ ይብል ኣነ። ሰላም ያለና ድሕቶ ወይ? ኣብዚኣ ሕጂ ንእሽቶ ተወሲኸላሲ ነዚ ሓውና ኔጋቲቭ ኣድቫይስ ከይኮነሲ፣ ወላ ጀሚርካዮ ሲ ሪፊዝ ተባሂልካሲ ኣብ ፍርዲ ቤት ትዕወት ትኽእል ኢኻ። እወ፣ ፍርዲ ቤት ትዕወት ኢኻ፣ ኦፍ ኮርስ፣ ያ። ኣይትግረፎ ማለት እየ። እቲ ሲ እቲ ወላ ዳሕራይ እቲ ፍርዲ ቤት ሕጂ እዚኦም ፍርዲ ቤት ከም ሆም ኦፊስ ኣይኮኑን። እቲ ክርእይዎ ከለዉ እቲ ሊግል ሰርከምስታንስስ። ንስኻ ሕጂ ተበልካ ሜቢ ክትገብሮ ኣለካ ኦቨር 18፣ ኣንደር 18 ኣብቲ ቀረባ ክትኸውን የብላን። 16 ስጋዕ ዘላሲ ኢትስ ቤስት ቱ ስታርት ሕጂ ክገብረላ ኣይትልካ ማለት እዩ። ኣብዚ 3-4 ዓመት ግን ኣነ ዝተዓዘብክዎ ተልዩ ኣብ ኤርትራዊ ኣሕዋት፣ ደቂ ኣሕዋት ሲ there's more success ክንብል ንኽእል ኢና። ቢካዝ ያ ኮርት ኦፍ ኣፒል ዝበዝሑ ኣሕዋቶም፣ ደቂ ኣሕዋቶም ሓንሳእ ካብ ኤርትራ ምስ ወፁ እቲ ዕድመ እቲ ፋክተር ሪኦም ሲ ኣብ ፍርዲ ቤት ሲ ይዕወት እዮም። So ኣይከውን እዩ ክትበሃል ከለካ ሲ ክፍትን ዝበሃል ነገር ኣሎ። ክህልወካ ክእል እቲ ኤቪደንስ ኣብ ኢድካ ከለካ እኮ ኣይከውን ኢሉካ ሲ ኣብ ሓደ ጠጠው ኣይትበሉ በሃሊት እየ። እቲ ዕላል ኣብ ኮሚኒቲ ዝግበር ከዓ ክትጥቀመሉ ክትክእል ኣለካ። ከመይ ኣበይ ወሲድካ ማለት ኣማዚንካ ሲ ከም በዓል ኣስሊ ዴን ኣለዋ ዴን ኣድቫይዘራት ሲ ኬድካ ክትሓትት ኣበይ ከመይ ክገብር ይኽእል ክትብል ሲ ኣድላያይ ምበልኩ ኣነ። በት ኣነ ዝረኣኽዎ ግን ብዙሕ ዝተዓዘብኩ ካብ ኣብ 20 ዓመት ስራሕ ሲ ኣብዚ 5 ዓመት ሲ ሞር ደቂ መንእሰይ ኤርትራዊ ኣሕዋቶም፣ ደቂ ኣሕዋቶም ምስ ደቆም ዘምፅኡ ወይ ንበይኖም ብዙሕ ዓወት ንርኢ ኣለና እሞ ፕሊዝ ካብቲ ኣይከውን ድብልኩም ሲ ሓደ ጠበቃ ኣይከውን እንተኢልኩም ናብ ካሊእ ሕለፉ፣ ሕተቱ፣ ሕተቱ እያ በቃ ኣድቫይስ ሕተቱ እያ፣ ካሊእ ኣይኮነትን። ሰላመይ። በቃ ኣይ ቲንክ ዳርጋ መደብና ናብ ምውዳእ እዩ። ተክለ፣ በቲ ክትባት ዘምሰኹም ሓበሬታ ብጣዕሚ ብልቢ እያ ተመስግን፣ ቴንክ ዩ ትብለክን ኣላ። ናይ ብሓቂ ኣስተሓፍተይ ሕብረተሰብና ዘድልዮ ነገር ስለ ዝኾነ ክትብልዮ ዘምሰኺ ብሰብ ብሰብ ኢና ንሕና ሰብ ክስቶ ወይ ከዓ ንክስቶ እንዲ ከምኡ ሰሊጥዎ እንብለሉ ኣዘራርባ ኣሎ። ከም ገለ ኢሉ ንሓደ ሰብ ብገለ ክሓልፍ ይኽእል እዩ። ካብቲ ድቕበሎ ናትካ ዶክመንትታት ሰብ ከማን ይፈላለ እዩ። ብዙሕ ብዙሕ ነገር ስለ ዘሎ፣ ስለዚ ናይ ሎሚ ምሸት ንኩሉ ሰብ ዝጠቅም እዩ። ዋላ ኣብዚ ዘለና ኩላህና ሲ ንሓደ ሰብ ከማኒ ካብዚ ሽግር እዚ ክነድሕኖ ንኽእል ኮይንና ዓቢ ነገር እዩ። ምክንያቱ ወለዲ ሲ ምስ ደቆም ተጠርኒፎም፣ ምስ ሰብኣያ ምስ ሰበይታ፣ ብዓብዩ ካብ ዓድና ወፂና ከልበትበት እንዳበልናስ መሊስና ከዓ ሰኣን ቁኑዕ ሕጊ ዘይምፍላጥ ከዓ ዝገደደ ካብ ሰብኣይካ፣ ሰበይትኻ፣ ካብ ደቅኻ ወይ ከዓ ካብ ተዕብዮም ደቂ ሓውኻ፣ ደቂ ሓፍትኻ ክትፍለ ከለኻ እሞ ከዓ ክከኣል መሰል እንዳሃለወካ ማለት እዩ፣ ሰኣን ዘይምፍላጥ። ስለዚ የቐንየልና ክብለክ ዝደሊ ብሽመይ፣ ብሽም ኣባላት ማህፀን፣ ብሽም ተዓዘብትና ማለት እዩ። ዝኾነ ነገር እትብልዮ ወይ ከዓ ለውባ ትህብዮ እንድሕር ኣሎ ንሕብረተሰብና፣ ቅድሚ ውዳእና ዳርጋ ናይ 7 ደቂቃ ዝኸውን ዕድል ኣለና እሞ ናባኺ ኣስሊ ሓፍተይ ከምኡውን ሲሳይ ሓፍተይ። የቐንየለይ። ሰላም ሲሳይ፣ ማህፀን ፕላትፎርም፣ በዚኣ ሎሚ ኢሹ ተዛረብና ኣላ። ኣነ ከምቲ ሆፕ ትገብር እቲ ኢንፎርሜሽን ሎሚ ዝገበርናዮ ነቲ ሰብ ተረዲእዎ ነቲ ዳድልዮ ደሞ ክሕልፉ እቲ ኢንፎርሜሽን ሲ ኣብኣ ማለት ይብል ማለት እየ። ሕጂ ሜቢ ኣብቲ ኣብ መጨረሻ ክብል ዝደሊ፣ ሓደ ሰብ ኣብ እከለ ገርዎ ወይ እከለ ገርዎ ኣነስ ኣይኮነለይን ዝበሃል ነገር የለን። ስለዝኾነ ሲ ኣብቲ ኣድቫይስ ስለ ዘሎ፣ ኣብቲ ኣድቫይስ ሓቲትካ ሲ ንዓይ ከይግበኣኒ ዝበሃል ነገር ሲ ክትርኢ ኣለካ። ክትገርፎ የብልካን ማለት እዩ። ኣይ ኣይከውኒ፣ የብለይን ወረቐታት፣ ምንም ዝበሃል ነገር የለን፣ ኤቪደንስ የብለይን። ሕጂስ ክትሓትት ኣለካ። ሒዝካዮ ኣስተኻኺልካ ደሞ ድሓይ ደሞ ክትጅምሮ ትኽእል ኢኻ። ሕጂስ ኣለዉ እቲ ኣድቫይስ ኣይትረስዕዎ። ኣለዉ ጠበቓታት ክንሕግዝና ኢሎም ኦፊስ ዝኸፈቱ። ስለዝኾነ ሲ ኣብኡ ከይድኩም ሲ ኣድቫይስ ድለዩ ማለት እዩ። Okay, just thank you very much. ዝኾነ ካልእ ሕቶ ተሎ ደሞ ንኻልእ መዓልቲ ክተቕርብዎ ትኽእሉ ኢኹም ወይ ናብቲ ማህፀን ፕላትፎርም I think continuous discussion ይነብር ይኸውን ኣብኡ so ኣብኡ ክትገብርዎ ትኽእሉ። Thank you. Thank you ኣስሊ ሓፍተይ። It was ብጣዕሚ ፅቡቅ ምሸት ኣምሲና። ኣድላያይ ድኾነን ብጣዕሚ መሃሪ ድኾነ ቶፒክ ኢና ክንዕልል ኣምሲና። ኣነ ከም ወላዲት መጠን ሲ ክልተ ስድራ ሰብኣይን ሰበይትን ምስ ደቁ ተፈላልዩ ክራኸብ ከሎ እቲ ደዓበየ ሓጎስ እዩ። ቢካዝ መዓልታዊ ስድራ መፂኦም ክበሃል ከሎ ሕጂ ሎሚ ንግሆ ኣነሲ ኣብ ጓል 4 ዓመት ዝገደፈታ ቆልዓ ጓል 7 8 ኮይና ተራኺቦም ክበሃል ከሎ ደስ ይብለካ እዩ። ብጣዕሚ ደሐጉስ ነገር እዩ። ቢካዝ ስድራ ቆልዓ ምስ ኣቦኡ ምስ ኣዲኡ ክዓቢ ከሎ እዩ እቲ ድሓሸ እቲ ዝድለይ ናይ ኩልና ማለት ድልየት እዩ። ግን ከዓ ናይ ህይወት ነገር ኮይኑ ክትፈላለየ ትኽእል ኢኻ ብተፈላለየ ምኽንያት። ግን እቲ ምፅብባይ ቀልጢፉ ንክሓፅር ምእንታን እሞ ወረቐትካ ምስ ሓዝካ ቀልጢፍካ ንክትራኸብ እቲ ስድራ ክትጥርንፎ ስድራ ጥርናፈ እንዲና ዝብል ዘለና ተፈልያ እያ ደላ ተበቲና እያ ደላ ክትጥርንፋ ክትሓስብ ከለኻ ቀልጢፍካ ናብቲ ሕጊ ድፈልጥ ሕሙማት ንዶክተር ትገድፎ እቲ ሕጊ ከዓ ነቲ ጠበቓ ትገድፎ ኢኻ እሞ ብድከኣለኩም ኣሕዋተይ ናብቲ ድሕተት ኣካል ከይድኩም ሕተቱ። ምስ ኣተኻ ከዓ ነታ ሰበይትኻ ዲኻ ነቲ በዓል ገዛኻ ድዩ እቲ ሕግን እቲ መንገዲ ንኸተሪኦ ኢሉ ይላቦ። ምስኡ ከዓ ድሕር ብድንገት የጋጢሙ ተፈላሊኻ ከዓ ፕሊስ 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 ሕተቱላ። ከመይ ንግበር እንታይ ክኸውን ከዳሕራይ ወረቐተይ ኢሉ ክሓትት ኣለዎ ሰብ። ብጣዕሚ ፅቡቅ ኢና ምሲና። ኣም ሹር ሕቶታት ይመፀና ክኸውን እዩ። ንኣስሊ ሒዝና ከዓ ብድከኣለና ክንምልሰልኩም ክንፍትን ኢና። የቐንየለይ። ደሓን ኣምስዩ ክብል ሰላመይ። የቐንየልና ክቡራት ተዓዘብትና። ኣብ ዝመፅእ ዘሎ ናይ ሓሙስ መደብና ብዛዕባ መኖፖዝ ኣብ ደቂ ኣንስትዮ ከምኡውን ሰኣን ርድኢት ኣብ ሓዳር ዘምፅኦ ፅልዋታት ብዝብል ብሓውና ዶክተር ዘርኣብሩክ ክነቕርበልኩም ኢና። ኣቐዲምና ንነግረልኩም ዘለና ሕቶታት ወይ እውን ከዝረዳእና ብዙሕ ነገር ኣብቲ ናህትካ ጓል ኣንስተይቲ ባህሪ ክመፅእ ዝኽእል ለውጥታት ክህሉ ስለ ዝኽእል ዝኾነ ሕቶ ንዝሃለወኩም ኣዳሊኹም እንድሕር ፀኒሕኩም ነቲ ፕሮግራም መሊሱ ከመቅሮን ከፀብቆን ስለ ዝኽእል ኣብ ዝመፅእ ዘሎ ሓሙስ ብሰላም የራኽበና። ብሩኽ ምሸት። የቐንየልና።